ያ ንጀምር። ሕራይ እምበኣር ክንጅምር ዶ ሙኽታር? እወ፣ እወ። ሕራይ። ልቢ ትትንክፍ ሙዚቃ ኣስሚዕካና ሕጂ። መዓት ጸሊኣ ቆልዓ ክትረክብ፣ ሓድጊ ነጻነት ክትገድፍ ወሲና ዝተሰወአት ማለት እዩ። ናይ ብሓቂ እሱ ኸኣ እዩ ሎሚ ዝራኽበና ዘሎ። እሞ ክቡራትን ክቡራትን፣ እንቋዕ ኣብዚ ናይ ሎሚ መዓልቲ ነብዕሎ ዘለና ዓቢ መዓልቲ መጺኹም ዘለኹም ኣጋይሽ እንቋዕ ብደሓን መጻኹም። ምስጋና ንኹልኹም ይብጻሕኩም ኣሕዋትን ኣሓትን። Thank you. ምናልባት ብዛዕባ ኣራሚት ንውሁድ ህዝባዊ ምልዕዓል ዘይትፈልጡ ከይትህልዉ ሓጻር መግለጺ ብዛዕባ ኣራሚት ክህብ። ኣራሚት ከም ሽም ኢና ንጥቀመላ፣ ብኣኣ ስለ ንፍለጥ፣ ብሓጺሩ ከም ኣራሚት ስለ ንፍለጥ ኢና ኣራሚት ንብል ማለት እዩ። ካልእ ትርጉም ዝወሃቦ ኣይኮነን። እቲ ኣራሚት መበገሲኡ እንታይ እዩ? ኣባላት ናይ ይኣክል ኢና ነይርና። ኣብ ይኣክል ቁሩብ ኣብቲ ኣብ ዓዲ እንግሊዝ ብሕልፊ እቲ ናይ ይኣክል ምንቅስቓስ መኣዝኑ ስሒቱ ናብ ካልእ መኣዝን ክኸይድ ምስ ጀመረ ክንእርም ኢልና ዝጀመርናዮ ገሌና ኣባላት ናይ ይኣክል ዝነበርና፣ ኣብ ባይቶ እውን ዝነበርና፣ ገሌና ኸኣ ኣብ መሪሕነት ኣብ ከተማታት ዝነበርና፣ ክንእርም ኢልና ብዙሕ ጻዕሪ ጌርና ምዃን ምስ ኣበየ፣ ዋእ፣ እሞ ከምቲ ሒዝናዮ ዘለና ሽም ሒዝና፣ መጀመርያ ኣራሚት ሽማግለ ኢና ንበሃል ነይርና። ገምጋም ጌርና ግና እቲ ኣራሚት መፈለጢና ስለ ዝኾነት ንሓዛ። ከም ኣራሚት ንውሁድ ህዝባዊ ምልዕዓል ኮይንና ንቐጽል ኢልና፣ ብእኡ ቁሩብ ምትኽኻል ጌርና ኣብ ሰነዳትና። ህዝባዊ ምልዕዓል፣ ህዝባዊ ምንቕቓሕ ማለት እዩ። ኣብ ምንቕቓሕ እዩ ሓይልና። ዓቢ ራእይ ሒዝና ኢና ተበጊስና። እቲ ራእይ ናይ ኣራሚት ህዝቢ ኤርትራ ብሓፈሻ፣ ኣብ ደገ ዝነብር ኤርትራዊ ኸኣ ብፍላይ፣ ኩሉ ፍልልያቱ ኣወንዚፉ፣ ኩሉ ፍልልያቱ ኣወንዚፉ፣ ሓቢሩ ኣንጻር ዲክታተራዊ ስርዓት ከም ዝለዓል ምግባር፣ ከም ዝለዓል ምንቕቓሕ። ብኡ ኣቢሉ ኸኣ ብስርዓት ሕጊ ትመሓደር ሃገር ንምምስራት። እዚ ራእይ እዩ፣ ዓቢ ራእይ፣ ንቕድሚት ክወስደና ዝኽእል ራእይ ማለት እዩ። ኣብ ልዕሊኡ ኣብ ሓደ መንገዲ ከኺደና ዝኽእሉ ዘይስገሩ ቀያሕቲ መስመራት ኢልና ዘስፈርናዮም ኣዕኑድ ከኣ ኣለዉ። ኩልና ዝኣመንናሎም መሰረታዊ እምነት ናይ ኣባላት ኣራሚት ማለት እዩ። እዞም ኣዕኑድ እዚኦም ሓው ጀማል ከተንብበልና። ጀማል እንተሊኻ። ኦኬ ዶክተር፣ ሶሪ፣ ኣብ ሞባይለይ ይህብ ጸኒሐ። ሕራይ፣ ሕራይ። የቐንየለይ። እምበኣተን ናይ ኣራሚት ቀንዲ ዓንድታት ዝኾና ከንብበን እየ በብሓደ። ቅድሚኡ ግን ኣራሚት ንምውሃድ ህዝባዊ ምልዓል ኤርትራውያን ክብገስ ከሎ ከምዚ ዶክተር ብርሃነ ክገልፅዎ ዝፀንሑ ሓደ ራእይ ሒዙ ተበጊሱ። እቲ እንኮን ሓደን ራእዩ ከዓ ህዝቢ ኤርትራ ብሓፈሻ ኣብ ደገ ዝነብር ኤርትራዊ ከዓ ብፍላይ ኩሉ ፍልልያቱ ኣወንዚፉ ብሓደ ብውሁድ ኣንፃር ዲክታቶርያዊ ስርዓት ከም ዝለዓል ብምግባር ብኡ ኣቢሉ ድማ ብስርዓት ሕጊ ትመሓደር ሃገር ንምምስራት እዩ። እዚ ክብል ከሎ እቲ ቀንዲ ዓላማ ድማ ጥርናፈ ወይ ናይ ኣራሚት ድማ ኣብ ህዝባዊ መትከል ዝተሃነፀ ድልዱል ህዝባዊ ምንቅስቃስ ምፍጣርን ደንበ ተቃውሞ ናብ ሓደ ዓንኬል ንምምፃእን እዩ። ነዚ ንክገብር ምስ ካልኦት ንክቃለስ ኣብ መስርሕ ኩሉ ክገብሮ ዝደልዮ ነገራት ንዕኡ ከኺዶ ዝኽእል ኣዕኑዳት ከዓ ወይ ከዓ ፒላርስ ኣቐሚጡ ኣሎ። እዘን ፒላርስ ትሽዓተ እየን። እታ ቀዳመይቲ ህዝቢ ኤርትራ ነቲ ንስለ ሃገራዊ ናጽነትን ልኡላውነትን ዘካየዶ ፖለቲካውን ዕጥቃውን ቃልሲ ዝኸፈሎ መስዋእቲ ክብሪ ይህብ። ካልኣይ፣ ኣብ ሰላማውን ሕጋውን መትከል ዝኣምን ንስነ መጎት ጎነፅን ዕግርግርን ዘይቅበል። ሳልሳይ፣ ልኡላውነት ሃገር ኤርትራ የኽብር። ራብዓይ፣ ብዙሕነትን ሓድነትን ህዝቢ ኤርትራ። ሓምሻይ፣ ውሕስነት ሃይማኖታዊ እምነት ኣብ ኤርትራ፣ ግንከ እምነት ናይ ግሊ ሃገር ናይ ኩሉ ብዝኾነ ኣተሓሳስባ። ሻድሻይ፣ ጾታዊ ማዕርነት። ሻውዓይ፣ ቋንቋ ከም መረዳድኢ መሰላል መጠን ኩሉ ኣባል ከም ዝርድኦ ምጽዓር። ሻምናይ፣ ዕላዊ ሃገራዊ ቋንቋ ኤርትራ ትግርኛን ዓረብን። ናይ መጨረሻ ቁጽሪ 9 ማለት እዩ፣ ፍጹም እምነት ኣብ ዲሞክራሲያዊ ኣገባብ ኣብ ምውሳድ ውሳኔታት ዝብላ ኣዕኑድ ኣለዎ። እዘን ኣዕኑድ ሒዙ ድማ ይንቀሳቐስ ኣሎ። የቐንየለይ ዶክተር ብርሃነ። መርሓባ ጀማል፣ ጽቡቕ። እምበኣረይ ከዚኣተን እየን እተን ኣዕኑድ ንብለን ዓበይቲ ኣርእስታት። እዚአን እምነት እንድሕር ሒዝካ ዝፈላልየካ የብልካን። እኳ ደኣ ጥምረት ይፈጥረልካ። ኣገደስቲ ኣዕኑድ እየን እዚኣተን ኣብ ኣራሚት። ከምኡ ስለ ዝኾነ ኸዓ እቲ ኣብ ኣራሚት ማዕቢሉ ዘሎ ሕውነታዊ መንፈስ ኣዝዩ ክብ ዝበለ እዩ። ዋላ እኳ ብሒደት እንተጀመርና ሕውነታዊ መንፈስ ኢና ማዕቢልና። ከምዚ ኣብ ዓዲ እንግሊዝ ዝተገብረ ኸዓ ኣብ ጀርመን እውን ከምኡ ስለ ዘጋጠመ ኣረምቲ ናይ ጀርመን እውን ብሓባር ኢና ሓደ ግሩፕ ኣቑምና ዘለና ማለት እዩ። ስለዚ ብጾትና ካብ ጀርመን ብጾትና እውን ኣለዉ። ሓደ ኣካል ፈጢርና ከም ኣራሚት ንንቀሳቐስ ኣለና ማለት እዩ፣ ምስ ኣሕዋትና ኣብ ጀርመን ዘለዉ። ባሪከ ቅድሚ ናብቲ ካልእ ምስጋረይ ምናልባት ኣሕመዲን ብሕፅር ዝበለ ነዘን ዝተባህላ ብዓረብ ክትትርጉመ ተኽኢልካ በጃኻ። أوكي، شكرا دكتور. أولا في البداية نرحب بكم جميعا ضيوفنا الكرام. في هذه الأمسية اليوم نلتقي بكم مجددا بمناسبة ذكرى الشهيد الإريتري أو ذكرى الشهداء الإريتريين يوم 20/6 أو 20 سنة زي ما يقال. ونحن طبعا الرامت الشماقلة أو اللجنة التصحيحية. من هم اللجنة التصحيحية؟ قد يجي سؤال، وكما طرح في الأسبوع الماضي، نحن لجنة تصحيحية كنا جزء من الحراك يأكل عندما بدأ في بريطانيا، وكنا جزء، وطبعا نحن جزء منها كان في اللجنة العليا، والجزء منها كان في المدن الرئيسية، في اللجان الرئيسية في المدن. وعندما رأينا أن يأكل يمشي في اتجاه الخاطئ، حاولنا نصحح وحاولنا أن نريهم الطريق الصح. يجب أن نعتمد من الآن على الدستور وعلى العمل النقابي، ولكن الجهة التي كنا ندعوها لم تستمع إلينا، ولذلك نحن حاولنا وحاولنا، لكن في الأخير نحن استمرينا كحراك أو لجنة تصحيحية ورامي شماقلة. وعندما يئسنا من الذين يستمعون إلينا، نحن حاولنا أن ننتقل إلى شيء ثاني، وهو عمل السمنارات للإريتريين للتوعية والتثقيف، ونحن نختار دائما الناس التي لها إمكانيات وقدرات أن نأتي بهم ونعمل السمنارات. ونحن طبعا غيرنا الاسم فيما بعد عندما وقف ياكل، نحن انتقلنا إلى، سمينا الاسم الجديد الرامت أو التصحيحية للانتفاضة الشعب الإريتري الموحد. وهذا يعني مهما اختلفنا نحن كإريتريين يجب أن نتوحد على مبدأ، مهما اختلفنا، لكن الوطن يجب أن يجمعنا، والوضع الذي موجود في داخل الوطن. ولذلك نحن تحت هذا الاسم نلتقي نحن في بريطانيا وإخوتنا في ألمانيا، ونعمل مع بعض تحت اسم الرامت لانتفاضة الشعب الإريتري الموحد. وكما ذكر الأخ جمال، هناك الخطوط الحمر للمبادئ سميناها، ونحن نعتمد عليها. وزي ما قال دكتور، من كله يتبع هذه الخطوط الحمر لا يمكن أن يختلف. هذا أشياء مبادئ يجب أن نأخذها في الاعتبار، وهي الشهداء الذين سقطوا من أجل إريتريا. أيضا إريتريا حدودا بحرا وجوا يجب أن نعترف بها. أيضا مساواة في اللغة، مساواة في الدين، مساواة، يعني كل هذه الأشياء يجب أيضا الاعتماد على القانون. هذه الأشياء التي سميناها الخطوط الحمر يجب أن نعتمدها، وبذلك نحن مهما اختلفنا أو حتى كلجان في داخل لنا رؤية، ولكن نحن هذه النقاط تجمعنا ونعمل مع بعض. وشكرا حتى لا أكثر عليكم، وحتوقف هنا. شكرا، ونتمنى لكم أمسية ممتعة. شكرا. ودي الله دكتور. መርሓባ ኣሕመዲን፣ ሹክራን ሹክራን። ሎመዓልቲ ምናልባት ከም ኤርትራውያን እቲ ዝለዓለ ዝኸበረ መዓልትና እዩ። ኩሉና ኸዓ ንትንከፍ ኢና በዚ መዓልቲ እዚ። ኣብ ቤተሰቡ ወይ ብኣዕሩኽቱ መስዋእቲ ዘየጋጠሞ ኤርትራዊ ዳርጋ የሎን ክበሃል ይከኣል። ስለዚ ጦብላሕታና ክንገልጽ ኩሉና ዕድል ክወሃበና ክንፍትን ኢና፣ ኩሉና ክንዛረብ ክንፍትን ኢና። ብምጅማር ግና ምናልባት ብደቂ ገዛ ክንጅምር፣ ሓደ ክልተ ጦብላሕትኦም ክገልጹልና እሞ ሽዕኡ ኸዓ ናብ ተሳተፍቲ ኸይድና፣ ኩልኹም ፍቓደኛ ዝኾንኩም ጦብላሕትኹም ከተስምዑና እዩ እቲ ሓሳብ። ስለዚ ወደብ እንተሊኻ ብኣኻ ዶ ክንጅምር ወደብ? ወደብ እንድሕር ዘየልዩ ሓብሩኒ ኣሕዋት፣ ናብቲ ዝቕጽል ክንከይድ። ምናልባት ኣብ መንገዲ እየ ዘለኹ ኢልና ነይሩ መስለኒ። ንቐጽል ዶክተር ብርሃነ። ሕራይ እሞ ንቐጽል። ኣማን፣ ናባኻ ክንቅጽል ኣማን። ወደብ ምእታው ኣትዩ ኣሎ፣ ግን ከም ዝሪኦ ዘለኹ ኣትዩ ኣሎ፣ ወደብ ቴድሮስ ኣትዩ ኣሎ። ኣማን ዊና መንገዲ ድያ? ኣማን ኣሎ ኣለኹ። ኣለኹ ኣለኹ ዶክተር። መርሓባ ኣማን፣ መርሓባ ኣማን፣ መርሓባ መርሓባ። ኣለኹ። ናባይ መፅዩ። ደሓን፣ ኣብ ካልኣይ ከነእትዎ ንወደብ፣ ባዕልኻ ቀፅል። ኦኬ። ያ፣ ብዝኾነ ያ ሰላም፣ ከመይ ትኾኑ ክቡራት ኤርትራውያን? ኣብዚ ናይ ኣራሚት ኣዳልያቶ ዘላ መደብ ዝኽሪ መዓልቲ ስዉኣት ኤርትራውያን ክብርና ዕድመና ኣኽቢርኩም ብምምጻኹም ከነመስግነኩም ዝግባእ እዩ። ዋላ እኳ ናይ ኩላትና እንተኾነ ኣኣብ ዘለናዮ ከከም ዝተወደብናዮ ነዚ በዓል እዚ ነዚ ረዚን ክብሪ ዘለዎ ብሓንቲ መዓልቲ ወይ ድማ በዛ መዓልቲ እዚኣ ጥራሕ ክዕቀን ዘይክእል ግን ከም ደቂ ሰባት ናይ ግድን እታ ሓንቲ መዓልቲ ክንገብራ ስለ ዝግባና ኣቦታትና ወይ ድማ ጀጋኑ ኣያታትና ሓንቲ ግዜ ሓንቲ መዓልቲ ኣብ ዓመት ነዛ ዝኽሪ እዚኣ ተበይናትልና ወይ ድማ ተወጢናስ በዚ መዓልቲ እዚ ብምኽንያት ትግበር ዘላ። ስለዚ ከመስግነኩም ይደሊ። ዋላ እኳ ናይ ኩልና ተኾነ ኣነ ግን እንታይ ክዝክር ምናልባት ኣብቲ ገድሊ ናይ ንናጽነት ወይ ድማ ንልኡላውነት ኣብቲ ናይ ዝሓለፈ ናይ ዶባት እውን ናይ ዕድል ኮይኑ ማለት ኣይበጻሕክዎን ኣይተሳተፍክዎን፣ እቲ ኩሉ ጅግንነት ዝሓለፈ ኣይነበርክዎን። ግን መስዋእቲ ክበሃል ከሎ ንእሽተይ ክዝክር ይደሊ። ኩሉ ኤርትራዊ እንተ ደኣ ካብ ገዝኡ ኣብ ጉዳይ ሃገሩ ወፂኡ እሞ እቲ ዘይተርፍ ሞት ብመስዋእቲ ተሰዊኡ፣ እሱ ኩሉ ግዜ መስዋእቲ ዝበሃል ማለት እዩ። ከምቲ መስዋእቲ ኣማውታ ብዙሕ ዓይነቱ ዝበሃል ደርፊ ዝተደርፈ፣ እቲ መስዋእቲ እቲ ዝለዓለ ናይ ወዲ ሰብ ክብሪ እዩ ማለት እዩ። ዋላ ከም ብእምነት ተሪኢኻዮ ብኩሉ መገዲ መስዋእቲ ንስለ ህዝብኻ፣ ንስለ ውፁዕ፣ ንኩሉ ነገር በቃ ንዓይ ጣዕመኒ ከይበልካ ከምታ ደርፊ ክንሰምዓ ዝፀናሕና ክትስዋእ ወይ ድማ ህይወትካ ክትህብ እቲ ዝዓበየ ናይ መጨረሽታ እዩ እሞ ኩሉ ካብ ገዝኡ ወፂኡ ዝስዋእ ኤርትራዊ ካብቲ ናይ ገድሊ ክሳብ እዛ ሰዓት እዚኣ፣ ካብዛ ሰዓት እዚኣ እውን ክሳብቲ መጨረሽታ ግዜ ስዋኣት ተባሂሎም ብክብሪ ዝፅውዑ ደቂ ሃገር እዮም። ደቂ ሃገር ከዓ የኽብርዎ እሞ የቐንየልና ነዚ ዕድመ እዚ ኣኽቢርኩም ምሳና ክትውዕሉ ብምምፃእኩም። ሓንቲ ምናልባት ከካፍለኩም ወይ ድማ ኩሉ ግዜ እዚ ዝክራ መስዋእቲ ግን ኣብ ሓደ ኣጋጣሚ እዩ። ምናልባት ዝኾነ ዲታይልስ ክህብ ኣይኮንኩን፣ እቲ ዝፈልጦ ማለት እዩ። ግን እዚ እውን መስዋእቲ እዩ ንምባል እየ ክዛረብ። ክልተ ደቂ ማለት ኣሃዶይ ዝነበሩ እዮም። እዞም ክልተ ደቂ ኣሃዶይ ክስውኡ ከለዉ እዚ እውን መስዋእቲ እዩ። ኣብ መንገዲ ማለት ኣብ ኩናት ኣብ ገለ ኣይኮነን፣ ግን ነብሶም ብዘኾነ ኣጋጣሚ ነብሶም ቀቲሎም ተሰዊኦም ማለት እዩ። እዚ እውን መስዋእቲ እዩ። ኩሉ ግዜ መስዋእቲ እንተ ደኣ ኣብ መስዋእቲ እንተ ደኣ ኣብ ጉዳይ ሃገርካ ከሎ ተዓንቂፍካ ሞይትካ፣ ዋላ እውን ዝኾነ ነገር ኣንፀርጢርካ ሞይትካ፣ እዚ እውን መስዋእቲ እዩ ማለት እዩ። ስለዚ ክቡራት ኤርትራውያን ኣሕዋተይ፣ ኣማውታ ብዙሕ ዓይነቱ ከም ዝበሃል መስዋእቲ ናይ ኤርትራውያን ብዝተፈላለየ መንገዲ እቲ መስዋእቲ ተኻይዱ እዩ። እቲ መስዋእቲ እውን ይካየድ ኣሎ። ብሕጂ እውን ክካየድ እዩ። ንሃገር ንክብሪ እንተ ደኣ ካብ ገዛኻ ወፂእካ ብዝኾነ ይኹን ኣጋጣሚ ተሰዊእካ መስዋእቲ እዩ ዝቁፀር እሞ ነዞም ኩሎም ጀጋኑ ኣሕዋትና ብክብሪ ክንዝክሮምን ብክብሪ ከነልዕሎምን በዚ ግዜ እዚ ክላበው ይደሊ። የቐንየለይ። መርሓባ ኣማን፣ ፅቡቅ ትንታነ ናትካ ጦብላሕታ። ካብኡ ቀፂልካ ወደብ መፂኻ ተሊኻ፣ ወደብ ተዘየሎ ደሓን قد يجد شيء قليل، قد يجد شيء كثير، قد يجد شيء متوسط. فأنت يا أخي الفاضل مطالب ببذل السبب. عمر بن الخطاب دخل المسجد. ይቕሬታ ዶክተር ብርሃነ፣ ንኩሉ ሚት ገይረዮ። ሕጂ ኣንሚት ጌርኩም ክትዛረቡ ትኽእሉ ኢኹም። ሕራይ ወ ድምፂ ስለ ዝነበረ ኢኻ። ፅቡቕ ዶክተር። እሞ ወደብ ክሳዕ ዝፅምበረና፣ ወደብ ኣለኻ ዲኻ? ዶክተር፣ I think ወደብ ኣብቲ ሊስት ኣሎ፣ ግን ሬዲ ስለ ዘይኮነ ይመስለኒ ዝውር ህልው እዩ። ስጋብ ደብል በዓል ክብል እዩ። ንሕና ንቐፅል። ምናልባት ኣብ መንገዲ እዩ ዘሎ ማለት እዩ። እምበር ኣስፍሃ ቀፅል ኣስፍሃ። መቸም ንዓይ እዛ መዓልቲ እዚኣ ክቡራት ኣሕዋትን ከምኡውን ኣሓትን ዘለኽና ኣብዚ እንድዒ ከባድ እያ፣ ብጣዕሚ ከባድ እያ። ምክንያቱ ሓደ ካብቲ ከቢድ ዝገብራ ብዛዕባ መዓልቲ እዚኣ ክዛረብ፣ ኣነ ኣብቲ ውድባት ይንበር እምበር እቲ ናተይ ኣገልግሎት ኣስፍሃ፣ ካሜራ ክትውልዕ ትኽእል? ኦኬ፣ ፀገም የብለይን። ምእንቲ ነቲ ሰብ ክከታተለካ ክታ ኣበይ ኣለኹ እቲ ሽመይ? ኦኬ። ወሊዐ ኣለኹ። ያ፣ ከምቲ ዝበልክዎ ንዓይ ከባድ እያ እታ መዓልቲ እዚኣ። እቲ ከቢድ ዝገብራ ከዓ እንታይ እዩ? ሓደ ከምቲ ብዙሕ ግዜ ብዙሓትኩም ኣብዚ ዘዕለልኩኹም ኣብቲ ውድባት ነይረ እየ። እቲ ናተይ ዘሕለፍክዎ እዋናት ኣብኡ ግን ብጣዕሚ ሓፂር ስለ ዝነበረ እቲ ዝነበረ ስጋይ ስጋኻ ናይቶም ተጋደልቲ ኣብ ነንሕድሕዶም እሱ ማለት ብኣካል ኣይረኣኽዎን። መብዛሕትኡ ግዜ ይሰምዖ ጥራይ እየ ነይረ። ግን ኣብዚ እዋናት እዚ ንዓይ ብፍላይ ብዛዕባ እዚ እዋናት እዚ ብዛዕባ ነዚኦም ዘኪረ ክዛረብ ከለኹ ብዙሕ ናይ ብሓቂ የሕዝነኒ፣ ናይ ብሓቂ ከዓ ይስምዓኒ። ካብኡ ተበጊሰ ከዓ ክጣበቕ የገድደኒ ስለቲ ሓቂ። ብፍላይ ከዓ ኣብዚ እዋናት እዚ ዝስማዕ ዘሎ ቋንቋታት ማለት ንዓይ ዳርጋ እዞም ምእንቲ እዛ ኣነ ኤርትራዊ እየ ኢለ ክፅዋዕ እታ መተካእታ ዘይብላ ህይወቶም ዝኸፈሉ ደቂ ሃገር፣ ማለት ኤርትራዊ ኢለ ንክፅዋዓ ነብሰይ ወይ ከም ዜግነተይ ክቕበላ ጥራይ ዘይኮነ ከምኡውን ሃገር ኣላትኒ ኢለ ንክዛረብ ዝገበሩኒ፣ እቲ ቀንዲ ነዛ መተካእታ ዘይብላ ህይወቶም ንክኸፍልዋ ዘገደዶም ምክንያት ተገዲፉ ብካሊእ ክለዓሉ ከለዉ እንድዒ ናይ ብሓቂ እዩ ዝስምዓኒ፣ ናይ ብሓቂ እዩ ዝስምዓኒ። ከምዚ ሓደ ሓደ ግዜ ብክልተ ጫፍ ተጠልሙ ኮይኑ ይስምዓኒ። ሓደ እቲ ዘቃለሶም ምክንያት በቲ ኣብ መጨረሽታ ነዚ ሃገር እዚኣ ዘመሓድራ ዘሎ ኣካል ማለት ንኮንቱ ከም ዝገበሮ ኮይኑ ክስምዓኒ ከሎ፣ በቲ ሓደ ጫፍ ከዓኒ ኣነ ደላይ ፍትሒ እየ እናበለ ግን እቲ ናቶም ነዛ መተካእታ ዘይብላ ህይወት ንክኸፍልዋ ዘገደዶም ምክንያት ክሒዱ ብካሊእ ክገልፆም ክፍትን ከሎ ሓደ ሓደ ግዜ ዳርጋ ብልቢ ይነብዕ ዝበልኩኹም ናይ ምግናን ኮይኑ ኣይስማዕኹም። ምክንያቱ ካብዚ ምክንያት እዚ ተበጊስና እውን ኣብዚ ሓደ ፓልቶክ ዝበሃል ምሸት ምሸት ኤርትራውያን ቆያቆሉ ሓደ ግዜ ምስ ተኸፈተ፣ ነዊሕ ግዜ እዩ ሕጂ፣ እቲ ኣብቲ ቀንዲ ነቲ ገዛቲ መኽፈቲና ሰለስተ ዓበይቲ ነገር ከም ሬድ ላይን ክነቐምጥ ስለ ዝተገደድና ኢና። እቲ ቀንዲ ከዓ ከምኡ ዝገበረና እዚ ሕጂ ዝብለኩም ዘለኹ ንክዛረቦ ንዓይ ዘየድፍረኒ ቋንቋታት፣ ናይ ጥልመት ቋንቋታት ስለ ዝተሰምዐ ኣብቲ ሩምቲ ዓበይቲ ነጥብታት ኣቐሚጥና፣ እዘን ነጥብታት እዚኣተን ተን ክስገራ ዘይብለን ቀይሕ መስመር ኢልና ኣቐሚጥናዮ ማለት እዩ። ሓደ ከምቲ ኩሉ ግዜ ምሳኹም ዝዕሎ እውን ሓደ ልኡላውነት ሃገር ኤርትራ ኣብ ምልክት ሕቶ ምእታው፣ ነዛ ሃገር እዚኣ ልኡላዊት ክትከውን ዝገበረ ከዓ እዚ እንኮ መተካእታ ዘይብላ ህይወት ዝኸፈለ ወዲ ሃገር እዩ። ስለዚ ብከምዚ ዝመፀት ብተረጋገፀ ልእላውነት ሃገር ኤርትራ ኣብ ምልክት ሕቶ ክኣቱ ድሌት የብለይን ጥራይ ዘይኮነስ ንዓይ ኣብሶሉት እዩ። እሱ ዝገበሮ ከዓ እንታይ እዩ? ናታቶም ምሕላፍ ጥራይ ዘይኮነ ነዛ ሃገር እዚኣ ልዕላውነታ ንምርግጋፅ እንታይ ደኣ ኣነ እውን ንባዕለይ ሜዳ ክወፅእ ከለኹ ዳርጋ እቲ ኣብቲ እዋናት እቲ ብሰንኪ እቶም ኣብቲ እዋናት ዝነበሩ ደረፍቲ እቲ ኤርትራውነተይ ኣብቲ ዝለዓለ ጥርዚ ሕጂ ተረዲኡኒ ካብ ሰብ ንላዕሊ ነቂሐ ክብለኩም ደልየ፣ ግን እቲ ኤርትራውነተይ ኣብቲ ዝለዓለ ጥርዚ ስምዒታት ስለ ዝሓደረኒ እወ እዛ ሃገር እዚኣ ሃገር ኤርትራውያን ክትከውን ኣለዋ፣ እወ እዛ ሃገር እዚኣ ብኤርትራውያን ክትመሓደር ኣለዋ ዝብል ዕግበት ማጫፍጫፉ ማለት እዩ በብንእሽትኡ ብሰንኪ በዓል ደርፊ ናይ በዓል የማነ ባርያ መፂኦም ጥላም ሰኣነ ግበር ቁመጦ ስረኻ ዝብል ደርፍታት ምስ ደረፉ ምስ ብዙሓት ብፆትና መንእሰያት ሽዕኡ ሃፅ ኢልና ንሜዳ ወፂና ማለት እዩ። ሽዕኡ እቲ ክወፅእ ከለኹ ንጀብሃ ኣትየ፣ ኣብ ጀብሃ ክኣቱ ከለኹ ምእንቲ ሕሩይ ኣይወፃኹን፣ ምእንቲ እቶም ዝለዓሉ ኣብኡ ዝነበሩ ፖለቲካል ካድርስ ኣይወፃኹን፣ እንታይ ደኣ ምእንቲ እዛ ሃገር እዚኣ እየ ወፅየ። እዚ ከዓ እዩ እቲ ብፍላይ ስጋዕ እቲ መጨረሻ ስጋዕ 91 ተቃለሰ ዋላ ብወገን ህዝባዊ ግንባር እውን ዝነበረ ምእንቲ ኢሳያስ ዘይኮነስ ምእንቲ እዛ ሃገር እዚኣ እዩ። እታ ክውንነት ከዓ ኣብ 91 ኣርእዩና ማለት እዩ፣ እታ ትኽፈል ከፊሉ። ሕጂ እዚ ስለ ዝኾነ እቲ ሓቂ ባጋ ልኡላውነት ሃገር ኤርትራ ብደም ብህይወት ናይዚ ብፁእ እዚ ተኸፍለት ዝተረጋገፀትን ማለት ኣብ ምልክት ሕቶ ክትኣቱ ከም ዘይብላ ስለ ዝወዳእናዮ ሓደ ከም ነጥቢ ቀሚጥናዮ ማለት እዩ። እታ ካልኣይቲ እቲ ብዛዕባ ሰማእታት ኣብቲ እዋናት ዝዝረብ ዝነበረ ኩልኩም ሕጂ ክደግሞ ይደሊ ናብዚ ኩልኩም ትሰምዕዎ ትከታተልዎ ነርኩም ኢኹም። ብገለ ማለት ካብ ምንጮም ርሒቖም ዘይሓስቡ ደቂ ሃገር ስጋዕ ክንድዚ ዝኣክል ኣብ ክንዲ በቲ ብሂወት ዘሎ ነቲ ዝመርሕ ዘሎ ነቲ ዘበላሹ ዘሎ ነቲ ዝጋገ ዘሎ ኣብቲ ኣመራርሓ ኣተኣላልያ ናይቲ ፖለቲካል ክውንነት ናይ ኤርትራ ኣብ ክንዲ ምንቃፍ ነቲ ክማጎት ዘይክእል ብሂወት ደየለ ምስኡ ኣልዒልካ ስጋዕ ክንድዚ ዘረባ ተዛሪቡ ሕጂ ክደግሞ ኣይደልን እየ። ግን እዚ እውን ሓደ ካብቲ ስለ ዝኾነ ኣብቲ ገዛ ከም ካልኣይቲ ነጥቢ ቀሚጥናያ ማለት እዩ፣ ከም ካልኣይቲ ቀይሕ መስመር። እታ ሳልሰይቲ ኣብ መጨረሻ ሰውራ ዝበሃል እዩ። ሰውራ ምንም እኳ ስጋዕ ክንድዚ ህይወት ደቂ ሰባት ዝበልዐ ሰውራ ይኹን እምበር እቲ ሰውራ ኩሉ ግዜ ከም ኩላና ንፈልጦ ኩሉ ግዜ ከም ምንቅስቃስ ኣብ ሙሉእ ዓለም ተረኣየ ከመይ ኣዋፊሮሞ እቶም መራሕቲ ብዘይገድስ ንዕኡ ኣብ ጎኒ ቀሚጥካ እቲ መበገሲኡ ግን ፖለቲካዊ ሕቶ ከም ዝነበረ ንፈልጥ ማለት እዩ። Very good. ናይ ኤርትራ እውን ከምኡ እዩ ነይሩ፣ ፖለቲካዊ ሕቶ እዩ ኣበጊስዎ እቲ ምንቅስቃስ። ሕጂ በቃ እዚ ስለ ዝኾነ ነቲ ሰውራ እዚ ኣልዕል ኣቢልካ ንዓኻ ንኩልኻ ከራኽበካ ዘይክእል ሕጊ ዘየለ እንከሎ ኣምፂኻ ክሪሚናላይዝ ምግባር ምስ ተረኣየ ካብዚ ተበጊስና እዘን ሰለስተ ነጥቢ እዚአን ኣቐሚጥና ማለት ሓደ ልእላውነት ሃገረ ኤርትራ ኣብ ምልክት ሕቶ ክኣቱ የብሉን። ሳልሳይ ሰውራ ኤርትራ ክሪሚናላይዝ ምግባር ኣይነፍቅድን። ሳልሳይ ሰማእታትና ዝብላ ሬድ ላይን ኣቐሚጥና ማለት እዩ። ስለዚ ናይ ብሓቂ እዚ ዝተኸፍለ ህይወት ሓደ ሓደ ግዜ ብፍላይ በዚ ሕጂ ንሰምዖ ዘለና ቋንቋታት ክዝረብ ክሰምዖ ከለኹ ናይ ብሓቂ ንሕና ኤርትራውያን ብፍላይ ከዓ ኣብ ትሕቲ ኢሳያስ ዝጎበዙን ዝዓበዩን ከም ዝኣመሰለ ቋንቋ ክሰምዕ ከለኻ ናይ ብሓቂ መቸም እንቋዕ ኣነ ኣብቲ ቦታኦም ኣይነበርኩ ኣየብለካን እዩ። ዕጫኻ ኮይኑ ክኸውን ይኽእል ነይሩ እዩ። ግን ስጋዕ ኣብ ከምኡ ክትሓስብ እውን ዝተፋፍእ ቋንቋታት እዩ ዝስማዕ ዘሎ። እቲ ኮይኑ ግን ንሕና ስጋዕ ዘለና ኣነ ስጋዕ ዘለኹ ከም ኣስፍሃ መጠን ልክዕ እቲ ናታቶም ቁም ነገር ነታ እንኮ መተካእታ ዘይብላ ህይወቶም ንኸፍሉ ዘገድዶም ዓው እናበልኩ ክዛረበሉን ክማጎተሉን ክጣበቀሉን እየ። ካብኡ ተረፈ ዘለኣለማዊ ክብርን ዝኽርን ንሰማእታትና። ሕራይ፣ ጽቡቕ ሪፍሌክሽን ኣስፍሃ። ሰዓድ ተሊኻ ናትካ ጦብላሕታ ሰዓድ። ሚዩት ከይትህሉ ሰዓድ፣ ኣንሚዩት ግበር። ሰዓድ የለን ድዩ ሙኽታር? ኣይርእዮን ኣለኹ። ኣለኹ፣ ኣለኹ፣ ኣለኹ። ሕራይ ሰዓድ፣ እሞ ቀፅል ንስኻ። ስማዕ ኣለኹ ዶ? እወ፣ ስማዕ ኣለኻ፣ ቀፅል። ሕራይ። ሰዓድ፣ ከይጀመርካ ከለኻ፣ ሶሪ፣ እንድሕር ክኢልኩም ካሜራ ተትውልዑ ፅቡቕ ነይሩ፣ ምእንቲ ሰብ ፅቡቕ ክከታተል። ሓቅኻ ሙክታር። እንድሕር ክኢልኩም፣ ተዘይለ ፀገም የለን። ኦኬ፣ ቴንክ ዩ ሙክታር። ኣቐዲመ ምስጋና ነዞም ክቡራት ኣጋይሽና ክብል ይፈቱ። ብምቕፃል ሞሳን ምስጋናን ነቶም ምእንቲ ናይ ሃገረ ኤርትራ ናፅነትን ናይ ህዝቢ ኤርትራ ሓርነትን ብመስዋእቲ ዝወደቑ ጀጋኑና። ሕጂ ተኾነ እውን እቲ መስዋእቲ ኤርትራውያን ገና ኣብ ምቕፃል ይርከብ ኣሎ። እዚ ዝኾነሉ ምኽንያት ድማ ሰኣን እታ ሓንቲ ሕድሪ ዝገደፉልና ፍትሒ ብዘይምፍፃምና እዩ። ፍትሕን ሕጋውነትን ብመንግስቲ ሸነኽ ተሓታትነትን ግሉፅነትን ብዘይምህላው ኮታ ብኩራት ናይ ዴሞክራሲ ንህዝብና ሓርነት ብዘይ ምልባስን እዩ። እዚ ቀንዲ ደበስን ክብረትን ናይ ስውኣትና ድማ፣ እቲ ቀንዲ ደበስን ክብረትን ናይ ስውኣትና ድማ ናይ ሓርነት ዓንድታት ንክንተክል ክንቃለስ ጥራሕ እዩ። ሽምዓ ኣበይ ዓመቱ ብምብራህ ምዝካር ጥራሕ ዘይኮነስ፣ እሞ ሃየ ብቕንዕና ስውኣትና ንምድባስ ኢደይ ኢድካ ንበል፣ ንህዝብና ሓርነት ንምልባስ፣ ሰላምን ቅሳነትን ኣብ ሃገርና ንምንጋስ፣ ብዘይገለ ፍልልይ ተንኮልን ሃገርናን ህዝብናን ንምድሓን ይኹን እቲ ቀንዲ ዕላማና። ኤርትራውነት እዩ እቲ ቀንዲ ሓለገትና። ኤርትራውያን ኢና ነርና፣ ኣለና፣ ክንህሉ ኢና እውን። ስውኣትና በዚኦም ድማ ዝቐስኑ ቅሰኑ ክብሎም ይደሊ። Thank you። ሕራይ ሰዓድ ሓወይ፣ ፅቡቕ። ወደብ መፂኻ ድኾን ትኸውን ወደብ? ዶክተር ብርሃነ፣ ወደብ ሎሚ ዘቕረቦ ኣብ ናይ ፌስቡክ ነይሩ። ምናልባት እንድሕር ይድንጉሎ ኮይኑ ንዓ ክነቕርባ ንኽእል ኢና፣ እንድሕር ካልእ ሰብ ዘየለ። እዋ፣ እሞ ናይ ወደብ እዩ ተሪፉና ዘሎ። ናይ ወደብ ከተቕርባ እንድሕር ክኢልካ ይከኣል ድዩ? ወይ ከተንብባ? ከቕርባ ፍትን እየ። ሕራይ። ፅቡቕ ጀሚርካያ ነርካ ሙክታር። ነቲ ዘፍቅሮ ህዝበይ ዘይትበቅዕ መልእኽቲ ከመሓላልፈሉ እንከለኹ፣ ብሕልና ምስቶም ምእንቲ እዛ ክብርቲ ሃገርናን ራህዋ ህዝብናን ነታ መተካእታ ዘይብላ ዝኸበረት ህይወቶም ፍቖዶ እምባን ስንጭሮን ጎልጎልን ባሕርን ከተማን ገጠርን ክትተርፍ ዝፈረዱ ሰማእታት፣ ምስቶም ብልጽግቲ ኤርትራ እናሓለሙ ካብ ናውቲ ኣካላቶም ንስለ ክቡር ዕላማ ዝወፈዩ ሓርበኛታት ስንኩላን፣ ምስቶም ናጽነት ህዝቦም እናዘመሩ ንእስነት ዕድሚኦም ኣብ ገድሊ ምስ ተመነን ቅርብዒት ዘብለዩ ምሩጻት ውላድ ኤርትራ ዝኾኑ ተጋደልቲ፣ ምስተን ሃገረይ ክንዲ ውላደይ እናዘመራ፣ ምእንቲ ሃገራዊ ዕላማ ኣብ ሜዳ ምስ ጸላኢ ፊት ንፊት እናገጠማ፣ ኣብ ዓድን ኣብ ደገን ድማ ገድሊ ከይቆርር፣ ከይሰንፍ፣ ከይጠሚ፣ ከይዕንቀፍ፣ ትሕዝቶአን ጓሕጒሐን ንሰውራ ዝወፈያ መተካእታ ኣልቦ ሓርበኛታት ደቂ ኣንስትዮ ኣዴታት ኤርትራ፣ ምስቶም ጻዕዳ ይጽናሕኩም ብምባል፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተን ልዕሊኡን ውላዶም ናብ ቃልሲ ዘፋነዉ እሞ ምቕሊ ዝሰኣኑ ሓርበኛታት ወለዲ፣ ምስቶም ሃገሮም ክንዲ ወለዶም ብምቕባል መስዋእቲ ኣቦን ኣደን ከም ዕድለኛታት ተቐቢሎም ብዘይ ፍቕሪ ወለዲ ዝዓበዩ ደቂ ሓርበኛታት ስዉኣት፣ ምስታ ማሙቕ ሕቑፊ ሰብኣያ ሰበይቱ ከይጸገበት ከይጸገበ ዜና መስዋእቶም ከም ብስራት ዝተቐበለት ዝተቐበለ ኣሚን፣ ምስቶም ብጾቶም ኣሕሊፎም ከይሃቡ ዕጫ መርሸንትን መሪር መግረፍትን ከም ጸጋ ዝተቐበሉን ዝተቐበላን ውፉያት፣ ምስ ኩለን ሕሱም ስቅያት መግዛእቲ ዝለብለበንን ግዳይ ዝኾናን ስድራ ቤታት ብምምኻርን፣ በተን ሰውራ ዝጀመራን ልኡላውነት ሃገርና ዘበሰራን ሰንደቕ ዕላማ ተሰንየን። ዝኸበርኩምን ዝኸበርክንን፣ መስዋእቲ ዕጫ ናይ ነፍሲ ወከፍ ኤርትራዊ ስድራ ቤት ኮይኑ፣ ነፍቅሮም ኣካልና ካባና ንሓዋሩ ዝፈለየ ሓድጊ መሪርን ነዊሕን ገድላዊ ታሪኽና ስለ ዝኾነ፣ ኣብ ነፍሲ ወከፍና በሪኽ ቦታ ሒዙ ይርከብ። ሰማእታትና ወላ እኳ ኣብ ነፍሲ ወከፍ ሰከንድ ካብ ዝኽርና ዘይፍለዩ እንተኾኑ፣ ዓመት መጸ እታ ንዝኽሮም ዝሓረናያ ሰነ ክትኣቱን፣ ብፍላይ ድማ መዓልቲ 20 ሰነ እናክቐርብን ዝኽሮም ርዝነቱን ዕምቀቱን ይውስኽ። ኣብዛ ክብርትን ረዛንን መዓልቲ፣ ነፍሲ ወከፍ ኤርትራዊ ነቶም ዝኸበሩ ወገንና ዝኾኑ ሰማእታትና ይበቅዕ እዩ ብዝበሎ ዝጥዕሞ መንገዲ ይዝክር። ጾም፣ ደርፊ፣ ተዋስኦ፣ ስነ ጽሑፍ፣ እግሪ ጉዕዞ፣ ምብራህ ሽምዓ፣ ምብጻሕ መቓብር ስዉኣት፣ እቲ ዝርዝር ኣዝዩ ብዙሕ እዩ። ንኩሉ ሓደ ዝገብሮ ግን እቲ ናይ ኣይረሳዕናኩምን መልእኽቲ እዩ። 20 ሰነ መዓልቲ ሰማእታትና ግን ኪንዮ ዝኽሪ ስዉኣት ዝኸይድ ዓሚቕ ትርጉም ኣለዎ። ኣብዛ መዓልቲ እዚኣ ኪንዮ እቲ ብዝተፈላለየ ኣገባብ እንገብሮ ናይ ዝኽሪ መደብ፣ ከም ኤርትራውያን ብውልቅን ብእኩብን፣ እቲ ዝዓበየ ክንምልሶ ዘለና ሕቶ፣ ሕድሪ ስዉኣት ኣብ ግብሪ ተርጒምናዮ ዶ እዩ? ሕድሪ ስዉኣትና እንታይ እዩ ነይሩ? እቶም ዝበዝሑ ኣብ ክሊ ዕድመ 20 ክሳብ 30 እንከለዉ ዝሓለፉ መላምል መንእሰያት፣ ኣብታ ናይ መወዳእታ ናይ ሕልፈት ካልኢት ሕድሪ ክህቡና ከለዉ እንታይ ይረኣዮም ነይሩ? ልክዑ ኤርትራውያን ሳላ ዝተወራረሰ ናይ ወለዶታት ቃልስን ቃልሲ ዝሓቶ ኩለንትናዊ መስዋእትን፣ እታ ንኣስታት ፍርቂ ዘመን ዝደለናያ መሰል ርእሰ ውሳኔ፣ ኣብ ቅድሚ መጋባእያ እቶም ትማል ነቲ ተገዲድና ዝኣተናዮ ገድልን መስዋእትን ዘብቅዑና ማሕበረሰብ ዓለም ብደምና ኣረጋጊጽናዮ ኢና። ናይዚ ህያው ምስክር ድማ ኣብ ግንቦት 1991 ብግብሪ፣ ድሕሪ 2 ዓመት ኣብ ሚያዝያ 1993 ብመገዲ ሪፈረንደም ብምግባር ብ99.8 ድምጺ እወ ነቲ ደምና ዝኸፈልናሉን ብሉጻት ዘሰዋእናሉን ልኡላውነትና ብምድማጽ ባንዴራና ማዕረ እተን 181 ኢና። እዚ ድማ ገለ ክፋል ደበስ ናይቲ ሰማእታትና ዝሃቡና ሕድሪ እዩ። ዝኸበርኩምን ዝኸበርክንን፣ እዚ ኣብ ዓለም ሒደት መወዳድርቲ ጥራይ ዝርከቦ መስተንክራዊ ቅያን ጅግንነትን ዋናታቱ እዞም ሎሚ ንዝክሮም ዘለና ሰማእታትን እቶም ትማሊ ማዕሪኦም ዝጎየኹም ኣብ ውሽጥን ኣብ ደገን ትርከቡ ሓርበኛታት ተጋደልቲን ህዝብን ኢኹም። እቲ ኣብ ዝኣተኹማ ደድሕሬኹም እናጎየየ ኩለንትናዊ ስንቂ ዝቐረበ ህዝቢ እውን ማዕሬኹም ተኻፋሊ ዋንነት እዩ። ከምቲ ገዛ ምስ ወነንና ናብራና ንኽጽብቕ ምቹእ ኣቑሑት እንመልኦ፣ ኤርትራውያን እውን ሃገርና ምስ ተረከብና፣ ህዝባ ውሕስነት ተሰሚዕዎን ደስ እናበሎን ብቅሳነትን ራህዋን ንክነብር፣ ብልጽግቲ ሃገር ንክሃንጽ መሰረት ዝኾንዎ ዲሞክራሲያዊ ስርዓት ክተክልን ቅዋም ክነግስን ነይርዎ። እዚ መስርሕ እዚ በቲ ብዙሕ ሕቶ ከልዕል ዝኽእልን ሓላፍነት ምስካም ዝጽበይን ዘሎ ዶባዊ ግጭትን ንዕኡ ስዒቡ ዝመጸ ኩነተ ኲናትን ንዓሰርተታት ዓመታት ኣብ ደውታ ጸኒሑና ኣሎ። ውሽጣዊ ፖለቲካዊ ለውጥን መስርሕ ዲሞክራስን ነዚ ይትረፍ ዶ ሓደ ፖለቲካዊ ውድብ ንሓያላን ሃገራት ከይተረፈ እውን ንዘይፍትሓዊ ውሳኔታት ብቕልጽሙ ሴሩ ዝሰዓረ ጅግና ህዝቢ ኤርትራ ብጦርቋሽ ግዳማዊ ተጻብኦ ኣመኽኒኻ ካብ ምዕባለን ብልጽግናን ካብ ትግባረ ቅዋምን ምንጋስ ዲሞክራስያውን ፍትሓውን ፖለቲካዊ ስርዓት ምብኳር ውጽኢቱ እዚ ሎሚ ንሪኦ ዘለና ምስሊ ኤርትራን ኤርትራውያንን ወሊዱ ይርከብ። ነቲ ድሕሪ ብረታዊ ቃልሲ ሕድሪ ሰማእታቱ ብግብሪ ንምትርጓም ንህንጸት ሃገሩ ብዓቢ ፍናንን ተስፋን እጅግኡ ሰብሲቡ ዝተበገሰ ኤርትራዊ ሎሚ እቲ ዝነበሮ ተስፋን ሕልምን ሃፊፉ ኣብ ፍቖዶ ሃገራት ፋሕ ኢሉ ይርከብ። ሕድሪ ስውኣት ተጠሊሙ፣ ስድራ ስውኣት ግዳይ ዘይቅኑዕ ምሕደራ ኮይኖም፣ ሃገር ስውኣት ድማ ምስላ ተደዊኑ። ዝኸበርኩምን ዝኸበርክንን፣ ፖለቲካዊ ምዕባለታት ዞባና ንከታተሎ ከም ዘለና፣ ድሕሪ እዚ ናይ ርብዒ ዘመን ጉዕዞ፣ እቲ ብመንግስቲ ኤርትራ ከም ጠንቂ ደውታናን ዘይውሑስ ፖለቲካዊ ኩነታትናን ክንገረና ዝጸንሐ ዝዓበየ ስግኣት ተቐንጢጡ ይርከብ። ዋላ እኳ እዚ ዝሓለፈ ኣስታት ርብዒ ዘመን ጉዕዞ ብግቡእ ክምርመር ንግዜ ዝጽበ እንተኾነ፣ እዚ ሓድሽ ምዕራፍ ፖለቲካዊ ለውጢ ዞባና፣ ብፍላይ ንሃገርና ኤርትራ፣ ጸጥታኣ እናውሓሰት ውሽጣዊ ፖለቲካዊ ለውጢ ንኽትገብር ግን ግዜ በሲሉላ ይርከብ። እዚ ለውጢ እዚ በዘን ዝስዕባ ጠለባት ክረጋገጽ ይግብኦ። ቀዳማይ፣ ቅዋምና ክትግበር። ካልኣይ፣ ኩሎም ናይ ፖለቲካ እሱራት ብዘይ ቅድመ ኩነት ክፍትሑ። ዝኸበርኩምን ዝኸበርክንን ናይ ትማል ጀጋኑ መራሕቲ ሰውራ ኤርትራ፣ ዝኸበርኩምን ዝኸበርክንን ናይ ትማል ጀጋኑ ተጋደልቲ፣ ዝኸበርካ ዘይትጸዓድ ጅግና ተቓላሳይ ህዝቢ ኤርትራ፣ ወላ እኳ ሳላ ውሕሉል መሪሕነትካ፣ ትብዓትን ጅግነትን ዘስንቕ ሞራልካን ተወፋይነትካን፣ ኣነ ክሓልፍ ንስኻ ጽናሕ ዝብል ብጻዊ ፍቕሪ ዝተፍእ መትከልካን መስዋእትኻን፣ እታ እንደልያ ሃገርና እንተረኸብና፣ ከምታ ንሓልማ ሃገርና ንምቕያራ ሕጂ እውን ሓላፍነትና ክንዋጻእ መድረኽ ይጠልበኩምን ይጠልበናን ኣሎ። እዛ ሕድሪ ሰማእታት ዝኾነት ሃገርና፣ ህዝባ ብቕሳነት ዝነብራ ብልጽግትን ፍትሓዊትን ንምግባራ፣ ዕረፍቲ ዘይንሓተሉ ናይ ወትሩ ተልእኾናን ዕማምናን ክኸውን ይግባእ። ንዓመታ፣ ኩሉ ጎደናታት ሃገርና ብሽም ምስለ ህላውነትና ዝወደቑ ሰማእታትና ተቐይሩ፣ ስድራ ቤታት ኤርትራ ካብቲ ተበቲነናሉ ዘለዋ ናብ ሃገረን ተመሊሰን ብቕሳነትን ብራህዋን ኣብ መስርሕ ህንጸት ሃገርን ዲሞክራስያዊ ስርዓትን ክንራኸብ ገደብ የብሉን። ሰማእታትና እቶም ዝኸበሩ ደቂ ኤርትራ እዮም። ኤርትራ ሃገርና ድማ ካብ ሰማእታትና ብሓደራ ዝተረከብናያ እታ ዝበለጸት ቦታና እያ። ዘለኣለማዊ ዝኽርን ክብርን ሰማእታትና። ወደብ ቴድሮስ፣ 20 ሰነ 2024። Very good. ሙኽታር፣ very good. ሕራይ፣ ጽቡቕ ጌርካ። ሚዩት ግበረና ንኹልና ሙኽታር። ጽቡቕ፣ ናይ ወደብ ኣቕርቦት እውን ኣዝዩ ጽቡቕ። ታደሰ ኣለኻ ዲኻ? ታደሰ ተሊኻ ሓጻር፣ ካብ 5 ደቂቕ ዘይበዝሕ ፕሊስ። እቲ ዝርዝር ኣሽማት ኣይረኣየንን እዩ ዘሎ። ጀማል፣ ሓብረኒ። ታደሰ ኣሎ ዶ የሎን? ኣሎ፣ ኣሎ ዶክተር፣ ኣሎ። ታደሰ ትሰምዓና ተሊኻ? ዋ፣ እሞ ሕለፎ ዶክተር። ታደሰ ኣለኻ ዶ? ደሓን እሞ ክንቅፅል መስለኒ ታደሰ፣ ዋላ ኣብ ዳሕራይ እንድሕር ስዒብና ከነእትዎ። ቀፂለ እምበኣረይከ ብወገነይ ቁሩብ ክብል ኣነ እውን ኣብዚ ለንቅነ ሓደ ዓቢ ጉዳይ ነይሩ ዘቕንኣኒ። ኩልና ተኸታቲልናዮ ንኸውን። ሓደ ጽምብል ካልኣይ ውግእ ዓለም ሃገራት ሓቢረን ኣንጻር ናዚ ጀርመን ኲናት ዝጀመራሉ ኣብ ፈረንሳይ ምርኢት ነይሩ። ዓቢ ዓቢ በዓል እዩ ነይሩ። እቶም ኣብቲ ኲናት ዝተሳተፉ ኣረጋውያን ሕጂ ብዕድመ ዘለዉ ቁሩብ እዮም። ግን ዓቢ ናይ ተዝካር መዓልቲ ገይሮም ኣብ ፈረንሳ፣ ናይ ሃገራት መራሕቲ ዝተሳተፍዎ እዩ ነይሩ። ሓቂ ሓይሽ እቲ ኣገባብ ኣከባብራ ዝነበረ ኣቕኒኡኒ። ዋይ ስዉእ ኤርትራዊስ ንኸንቱ ሓውልቲ ተሓሪምዎ፣ ሓውልቲ ተሓሪምዎ ስዉእ ኤርትራዊ፣ ነፃነት ዝሃበና ኤርትራዊ፣ ኤርትራዊት ሓውልቲ ተሓሪምዎ፣ ሰብ ከይዱ ዝጽልየሉ ሓውልቲ ተሓሪምዎ። መራሒ ፕራይም ሚኒስተር ናይ ዓዲ እንግሊዝ ሓደ ጌጋ ገይሩ። ኣብታ መኽፈቲ በዓል ጥራሕ ተሳቲፉ፣ ገለ ጉዳይ ኣለኒ ኢሉ ቀልጢፉ ተመሊሱ። እዚኣ ንህዝቢ ዓዲ እንግሊዝ ኣቆጢዓቶ። ምናልባት ኣብዚ ዝካየድ ዘሎ ምርጫ ካብ ዓወት ከተትርፎ እያ። ናይ ብሓቂ እዩ ህዝቢ ጉህዩሉ። 10 ግዜ ይቕሬታ ሓቲቱ፣ ዋእ፣ ኣብዚ ከምዚ ዝኣመሰለ በዓል ሲ ገዲፍካዮ ትመጽእ ዝብሉ ግና ብዙሓት እዮም። ስለዚ ምናልባት እውን ካብ ምርጫ ብሰንካ ክተርፍ እዩ። ክሳዕ ክንድዚ ኣኽብሮት እዩ ዘለዎም ኣህዛብ ንስዉኣቶም። ነቶም ብኣካል ኣብቲ ኲናት ዝነበሩ ብኣካል ዝተሳተፉ እውን ክብሪ። ንሕናስ እዚ ክንድዚ ስዉኣት ኣሕሊፍናስ፣ ሓውልቲ ክሕረሞም ዘሕዝን እዩ። እዚ ስርዓት ንሸፈጥ ከም ዝጥቀመሎም ንፈልጥ ኢና። ንሸፈጥ እዩ ዝጥቀመሎም እምበር፣ ንኻልእ ኣይኮነን። ስዉእ ዝበሃል እንታይ እዩ እቲ ትርጉሙ? ዓንተወይ፣ ብጾት ኩልኹም ጠቒስኩሞም ኢኹም። ኣብ ጉዳይ ሃገር እታ ህይወቱ ዝኸፈለ እዩ ስዉእ ዝበሃል። ኣነ ቁሩብ ምስ ሰብ ዘይተሰማምዓኒ ሓንቲ ነጥቢ ኣላ። ሕራይ ተጋዳላይ ዝነበረ ብህይወቱ ዘሎ ኣብ ጥጡሕ መናብሮ ዘሎ ሕጂ፣ ክብሪ ኣብ ቦትኡ ኮይኑ ምስ ዓረፈ ግና ስዉእ ክትብሎ ኣይትኽእልን ኢኻ፣ ምስቶም ህይወቶም ዝኸፈሉ ብማዕረ። ስለዚስ ነቲ ናይ ስዉእ ሚዛን ይብልሎ ኮይኑ ይስምዓኒ። ንዝኾነን ዘይኮነን ስዉእ ክትብል ከለኻ። ስለዚስ እቲ ቋንቋ ኣጠቓቕማ እውን ነቲ ክብሪ ናይ ስዉእ ዝብልሎ ኮይኑ ይስምዓኒ። ከም ኩሉ ኤርትራዊ ኣብ ቤተሰበይ እውን ዓብዪ መጉዳእቲ፣ ዓብዪ መስዋእቲ ተኸፊሉ እዩ። ንሎሚ ግና ብዛዕባ ክልተ ኣዕሩኽተይ ኣሕጽር ኣቢለ ከልዕል። እቲ ቀዳማይ ናይ ግዜ ቁልዕነት ዓርከይ ዝነበረ ብጻይ ጎይትኦም በርሀ ዝበሃል እዩ። ብጻይ ጎይትኦም መቸም ሰብ ምስ ሓለፈ ብጽቡቕ ጥራሕ ኢኻ ተልዕሎ ዝለዓል፣ ብጽቡቕ እዩ ዝለዓል፣ ንቡር እዩ ኣብ ባህልና እውን። ጎይትኦም ግና ፍልይ ዝበለ ክእለት ዘለዎ ሰብ እዩ እንተበልኩ ምግናን ኣይኮነን። ፍልይ ዝበለ ክእለት ዝነበሮ ሰብ እዩ። ኣብ 72 ኣብ ኣዲስ ኣበባ ጸዊዕንስ ተራኺብና፣ እገይሽ ኣለኹ ብለኒ። እምቧ፣ ኣነ ኸኣ ንስኮላርሺፕ ረኺቡ እዩ ዝኸውን፣ ንፉዕ ስለ ዝነበረ ስኮላርሺፕ ረኺቡ እዩ ዝኸውን ዝኸይድ ዘሎ ኢለ፣ እዋእ፣ ደሓን ኣብ መንገድኻ ሽሻይ ይጽናሕካ ገለ ዝብል ዘረባ ጥዑም ጥራሕ ተዛሪበ ኣፋልየዮ። ድሕሪ ቁሩብ መዓልታትሲ ለካስ ንሜዳ እዩ ዝኸይድ ነይሩ። ኣብ ቃልሲ ኤርትራ እዩ ተጸንቢሩ። ብዙሕ ኣይጸንሐን፣ ብዙሕ ተፈላጥነት ረኺቡ፣ ብዙሕ ትርጉም መጻሕፍቲ ተርጒሙ፣ ኣብቲ ክፍሊ ታዕሊም ብዙሕ ተፈላጥነት ረኺቡ። እዛ ብጻይ ትብል ቃል ጎይትኦም እዩ ኣማዕቢልዋ። ብብጻይ ከኣ እዩ ዝፍለጥ፣ ብጻይ ጎይትኦም። ብክእለቱ፣ በቲ ናይ ዲሞክራሲ ዝነበሮ ሓሳብ ብመሪሕነት ተጠርጢሩ ኣብ ሓለዋ ሰውራ ዝጠፍአ ብጻይ እዩ። ብሕማቕ፣ ብግፍዓዊ ኣቃትላ። ኣብዚ ቀረባ ሓንቲ ቪድዮ ወፂኣ ነይራ፣ ሰሚዕኩማ ተኾይንኩም። ማይ ውዑይ ኩዖምሉ እንዳእወየ ነብሱ ተመላሊጡ፣ ኣብ ኣኼባ ከዓ ጌጋ ገይረ እየ ብል ክሳዕ ዝብል ብግፍዒ ብምቕጥቃጥ እዩ ዓሪፉ። ጎይትኦም እቶም ብጾቱን መንካዕ ተባሂሎም ዝተቐትሉ ስውኣት ድዮም ኣይኮኑን? ሽሞም ኣይተነግረን ከም ስውኣት። ኣደ ጎይትኦም ኣብ እሻይ ኣስመረት ኣነ ኤርድኤያ። ነዊሕ እቲ ታሪኽ ከይነውሓና ብዒሕ ብዒሕ ወደይ እንዳለት ዓሪፋ፣ ህይወታ ሓሊፉ። ጎይትኦም ምስ ብጾቱ ንዓይ ስዉእ እዩ፣ ኤርትራዊ ስዉእ እዩ። ሃውልቲ ተዝህሉ ነይሩ ኣብ ቅድሚ ሃውልቲ ጸሎት ገይረ ንብጻይ ጎይትኦም እየ ምዘከርኩ። ካልኣይ ስዉእ ክዝክሮ ዝደሊ ዓርከይ ከኣ መስፍን ሰሎሙን ይበሃል። መስፍን ሰሎሙን ኣብ ዩኒቨርሲቲ ኢና ተራኺብና ኣብ ኣዲስ ኣበባ። ኮኸብና ገጢሙ፣ ሽዑን ሽዑን እዩ ዕርክነትና ጀሚሩ። በጋጣሚ ኮይኑ ከዓ ድሒርና ዝረኸብናዮ ቤተሰብ እውን ኢና። ቤተሰበይ እዩ፣ ዘመደይ ኮይኑ እውን ተረኺቡ። ግን እቲ ዝምድና ኣይኮነን ንመስፍን ደዘክረኒ፣ እቲ ዕርክነት እዩ። ኣብ ዩኒቨርሲቲ ወዲኡ ኣብ ኣስመራ እዩ ተመዲቡ ነይሩ። ኣብ ኣስመራ ናይ ቃልሲ ኤርትራ ምትሕግጋዝ ዋህዮ ፈጢሩ፣ ጉጅለ ፈጢሩ፣ ኣፋውስ እንዳሓገዙ፣ ሓገዝ እንዳረኸቡ፣ እንዳገዝኡ ድዮም የሰጋግር ንቃልሲ ኤርትራ። ኣብ ከምኡ ኩነታት ንባጽዕ ወሪዱ ከሎ፣ እቶም ኣብ ኣስመራ ተሪፎም ዝነበሩ የዕሩኽቱ ይተሓዙ፣ ይእሰሩ። ብግዜ ደርጊ እዩ እዚ። ምስ ተኣስሩ፣ ገለ ዝፈልጡ ዝነበሩ ደዊሎም ንመስፍን ከይትምለስ ብኡ ጌርካ ኪድ ይብልዎ። ሕጂ እታ ጸገሙ ኣይትርድኣንን እያ፣ ግን ናይ ደቁ ፍቕሪ ፈቃር ስለ ዝነበረ፣ ናይ ቤተሰቡ፣ ናይ ሰበይቱ ፍቕሪ እዩ ዝኸውን። ዋእ፣ ሓደ ክልተ መዓልቲ ባጽዕ ጸኒሑ ክምለስ ፈቲኑ፣ ነስመራ ክምለስ ካብ ባጽዕ ስርሑ ሰሪሑ፣ እቲ ናይ ቃልሲ ስርሑ ማለት እየ፣ ዝርከብ ንብረት ነይሩ፣ ኣረኪቡ ክምለስ ከሎ ተጻናትዮም ኣብ መንገዲ እዮም ሒዞሞ። መስፍን ከኣ ብግፍዒ፣ ብሕማቕ ግፍዒ ተቐጥቂጡ እዩ ህይወቱ ሓሊፉ። መስፍን እውን ስዉእ እዩ። ነዞም ኣዕሩኽተይ እዚኣቶምኒ ንብዙሓት ቤተሰበይኒ ዝተሰውኡ እንዳዘከርኩ፣ እዚ መዓልቲ እዚ ከምዚ ኩልኹም ዝበልኩሞ ንዓይ ይኸብደኒ እዩ። ኣብዚ ዘለኽዎ ከተማ ኣብ ዓዓመት ንእከብ ኢና፣ ንዝክር። ሓደ ሓሳብ መጺእኒ ግን ኣብዚ ቀረባ ነዞም ሎካል ጋቨርንመንት ኣብዚ ዘለኽዎ ቦታ ኣብ ሓደ ፓርክ ሓንቲ ገረብ ክተክል ኣፍቅዱለይ ኢለ ኣመልኪተ ኣለኹ። ንዓኣ እንዳኾትኮትኩ ዓብያ፣ ኣብ ዓዓመት እንዳኸድኩ ዝሪኣ ናይ ሕልና ጸሎት ዝገብረሉ ቦታ፣ ካልኦት ኤርትራውያን እውን ክስዕቡ ንኸምኡ እቲ ሓሳብ ዘሎ። ስለዚ ኣሕዋትን ኣሓትን ኣብ ዘዘለናዮ ከምኡ ዓይነት ነዞም ብሉጻት ነጻነት ዘረኩብና ክንዝክር ከተሓሳስብ ፈቱ። እምበኣርከ እዚ ኢለ ከብቅዕ፣ ታደሰ እንድሕር ደኣ ኣሊኻ ኮይንካ፣ ሃየ ናትካ ጦብላሕታ እውን ኣስምዓና። እንተዘየሎ ሙኽታር ናይ ሓንቲ መሰጋገሪት ግበረልና። ኢንትረስዓ ለአማነቱ ሽሂድ ለግለ አርፍዔና። ኢንትረስዓ ለአማነቱ ሽሂድ ለግለ አርፍዔና። ህቱት ባልሓ አርውሓቱ ፍዛ ገባይ ጀላና ፊና ዓባይ አርፍዔና ዓባይ ክቡድ ሚዛና። ዮም ቱ ሀለዮ ቱ ተምኔና እለ ሓለት እግል ልትሌ ምስልና። ኢንትረስዓ ለአማነቱ ሽሂድ ለግለ አርፍዔና። ኢንትረስዓ ለአማነቱ ሽሂድ ለግለ አርፍዔና። ህቱት ባልሓ አርውሓቱ ፍዛ ገባይ ጀላና ፊና ዓባይ አርፍዔና ዓባይ ክቡድ ሚዛና። ዮም ቱ ሀለዮ ቱ ተምኔና እለ ሓለት እግል ልትሌ ምስልና። ሕርየት ዐለት ትምኒቱ በዐላ ለሳቅር እግል ልርሄ ገቢሉ ወምን ምግዓዝ ግል ሕደር። ዓዳለት እግል ትትመደድ ወምን ማእከይ ግትፍገር ወምን ማእከይ ግትፍገር። ይትዋለበ ሕጺቱ ዳይ ዓይር እሽፍር ወይትዋለበ ውላዱ ምን ኣምዒቱ ለፋግር። ፋርስ ዶረ ፋርስ ዶረ ሓን ምድር። ይቡስ ጥንቱ ወሪዱ እባ ጽሚእ ወሰፍራ ወዕሩቅ እንቱ መቕጠኑ ምዱ ለብሰ ወጋረ። ግል ሕርየት ካህለያ እኪት ምስል መራራ ጀላብ ከድረ ሳሕነያ ባሮት ለባስረረ። ምን ኣድማዩ ተሓሰሰት ጋድሞታት ወድብረ ግድ ሰመ ስሜተ ወልትሓረር ለምድረ። ዮምቱ ሀለዮቱ ተምኔነ እለ ሓለት እግል እድሌ ምስልነ። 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 ዋው፣ ጥዑም ዜማ ሙኽታር፣ ታንክ ዩ። እምበኣርከስ ካብዚ ቀጺልና ነቲ ዝተረፈ ዘሎ ናይ ጦብላሕታ ኣቕርቦት ብሓው ኣማን ክምእከል እዩ። ኣማን፣ እምበኣርከ ገዛ ንዓኻ። ኦኬ ዶክተር፣ ይቐንየልና ስለቲ ክሳብ ሕጂ ጽንሑ መብራህቲ፣ ሶሪ መብራህቲ። ኦኬ። ቪድዮ ክፈታ ኣማን። መራ እያ። ኦኬ፣ ከመይ ኣላ ሕጂ? ኦኬ፣ የቐንየልና ዶክተር ስለቲ ዝነበረኩም ጦብላሕታ ምክፋል፣ ከምኡ እውን ነዚ መደብ ዳርጋ ፍርቂ ኣብፂሕኩሞ ኢኹም። እቶም ናትና ወዲእኹምዎም ኢኹም። ሕጂ ናብዞም ክቡራት ኣጋይሽና ኢና ሓሊፍና ዘለና። ዝኸበርኩም ኣጋይሽ ወይ ድማ ኣብዚ ናይ ሎመዓልቲ መደብ ናይ ኣራሚት ዘለኹም፣ ከምኡ እውን ዘለኽን፣ ኣቐዲመ ወይ ድማ ይቕሬታ ክሓትት፣ ምናልባት ከምዚ ካልእ ከይመስለኩም። እንታይ ደኣ እዮም እዞም ገዛ ብኣጋይሾም ክንዲ ዝጅምሩስ ብባዕላቶም ጀሚሮም ከይትብሉና፣ ምናልባት ቁሩብ ንሕና እንድሕር ጅምር ኣቢልናልኩምስ ከይሓፈርኩም፣ ሕጅስ ናባና እዩ ሪጋ ካልኦት የለን፣ ተራና እዩ ኢልኩም ሓፍ ሓፍ ተበልኩም ኢለ እየ እሞ፣ ኢልና ኢና እሞ፣ ሕጂ ተራኹም እዩ ተሪፉ፣ ተራኽን እዩ ተሪፉ። ዘለኩም ጦብላሕታ ኣብዛ መዓልቲ እዚኣ፣ እዛ ረዛን መዓልቲ፣ መዓልቲ ስዋኣት እንተዘይትህሉ መዓልቲ ናጽነት ኣይምመጸትን ምባል እኳ ዘድፍር እንተዘይኮነ፣ ማለትሲ ብዘይ መስዋእቲ ናጽነትና እንተንረክብስ ክንደይ ጽቡቕ ነይሩ ምባል እቲ ጽቡቕ እንድዩ፣ ግን ኩሉ ግዜ ብዘይ መስዋእቲ ወይ ድማ ብዘይ ጻዕሪ፣ ብዘይ ድኻም፣ ብዘይ ዝኾነ ነገር እቲ ትደልዮ ስለ ዘይርከብ፣ ዕጫና ኮይኑ ከም ኤርትራውያን ሃገራት ኣብ ኣፍሪቃ፣ ምናልባት ብቐጥታ እተን ዝገዝአን ነበራ ሃገራት መስዋእቲ ገበራን እኳ እንተዘይተባህለ፣ ብውሑድ መስዋእቲ ግን ናጽነተን ተጎናጺፈን እየን። ንሕና ግን እቲ ዝነበረ ቀሊል መስዋእቲ ማለት ውሕድ ዝበለ መስዋእቲ ካብኡ ብዝለዓለ ብረታዊ ቃልሲ ብምጅማር ንልዕሊ 30 ዓመት ዝኣክል መስዋእቲ ኣብ በረኻታት ዝሰፈሩ ተጋደልቲ፣ ብረት ዝዓጠቑ ሓፋሽ ውድባት፣ ከምኡ እውን ህዝቢ፣ ኮታስ ኤርትራ ልኡላውነታ ንክትረክብ ዝተኸፍለ መስዋእቲ ረዚን እዩ። ኣብኡ ተሳቲፍኩም ነዚ ኩሉ መስገንደል ሰጊርኩም፣ ሰንኪልኩም፣ እታ ህይወትኩም ዝወፀት ተጋደልትን ሓፋሽ ውድባትን ሲቪል ህዝብን ኤርትራውያን ብዙሓት ኢኹም። ሕጂ እውን እቲ እንዳተወራረሰ ዝመፀ ናይ ምክልኻል ሃገር ይኹን ኩሉ እቲ መስዋእቲ ከምቲ ኣንተወይ ዝበልክዎ፣ ከምቲ ክበሃል ዝፀንሐ እውን መስዋእቲ ብዙሕ እዩ። ካብ ገዝኡ ዝወፀ ብዝኾነ ይኹን ኣገባብ ብዝተፈላለየ ነገር ህይወቱ ዝሓለፈ ወይ ዝሓለፈት ስዉእ እዩ እሞ፣ ዝኾነ ነገር ጠብላሕታ ዘለኩም ከተካፍሉና ንዓኹም መድረኽ ክገድፍ ዘረባ ከየብዛሕኩ የቐንየለይ። ኣማን ተኽለዝጊ ኢዱ ኣልዒሉ ኣሎ። ኦኬ፣ ተኽለዝጊ። ሰላም ሰላም። ሰላም ሰላም። ስማዕ ዶ ህሊኹም? እወ፣ ትስማዕ ኣለኻ። ሰላም ገዛ። ኣጋጣሚ ኣነ እኳ እታ መዓልቲ ሪኤ ኣትየ፣ ካብቲ መብርሂ ዶ ክንብሎ መግለፂ መላለይ ዝሃብኩምና እየ ነዚ ኩነታት ናትኩም እውን ክፈልጥ ክኢለ። እንተተፈቒዱለይ ምናልባት ሕቶ ክሓትት እየ። ሕጂ ግን ኣነ ምናልባት እስከብቲ መጀመርያ ኣብቲ ጠብላሕላ ምኻድ ሕሸኒ። ከምቲ ክበሃል ፀንሐ እቲ ናይ ሰማእታት ወይ ናይ ስዋኣት መዓልቲ ቀሊል ኣይኮነን። ኩልና ከም ንፈልጦ ወዲ ሰብ ኣብ ህይወት ንላዕሊ ካልእ ክህብ ዝኽእሎ ህያብ ትርፊ እዩ። እታ ቀዳመይቲ ህይወት እያ። ምክንያቱ ሓንሳብ ክትድገም ኣይትኽእልን እያ። እቲ ትውልዲ እቲ እውን ክድገም ይኽእል እዩ ኢለ ኣነ ኣይኣምንን እየ። ቁሩብ ነብሰይ ንምልላይ ኣብቲ መወዳእታ ሰማንያታት ናብ ገድሊ ተፀንቢረ። ከም ኩሎም ተጋደልቲ ከዓ እቲ ሰውራ ዝጠልቦ፣ እቲ ቃልሲ ዝጠልቦ ዋጋ እናኸፈልኩ እየ መፂአ ክብል እኽእል እየ። ብዙሓት ዝኽሪ ክህልወኒ ክእል እዩ። ንኡ ብሪጋ እገለ እገለ ክብል ክንደይ ክገብር ግን፣ ሰለስተ ሰባት ከም መርኣያ ክወስድ ይኽእል ወይ ኣርባዕተ ሰባት። ምናልባት ገሊኹም ክትፈልጥዎም ትኽእሉ፣ ክትፈልጥዎምን። መጀመርያ ክዝክሮ ዝደሊ፣ ብጣዕሚ፣ እንታይ ክትብሎ ትኽእል፣ መምህር እዩ፣ ከይተማሃረ መምህር እዩ ክብሎ ክእል ኣነ። ሓደ ክኢላ ወተሃደራዊ፣ ንፉዕ ጅግና፣ ዋላ እናተራኸበ ካብ ኩናት እውን ኣልሲ ትመውት ኮይኑ ዘይስምዓካ። ኣነ ክሳብ ሕጂ ከመይ እዩ እቲ ሓንጎል ሽዑ ዝነበረንስ ናይ ብሓቂ ድዩ ኢለ ይሓስብ እየ። እንተ ዘይተጋግየ ወዲ ሸቃ ኢና ንብሎ፣ ዘርአ ሃይማኖት እዩ ስሙ። ስም ኣቦኡ ምናልባት ከይዳናገር ኣይዝክሮን፣ በታ ወዲ ሸቃ ጥራሕ መብዛሕትኡ ስለ ንፅውዖ። ኣዝዩ ነዊሕ ግዜ ዝኣለየና፣ ነዊሕ ግዜ መራሒና ዝነበረ እዩ። ግን ኣጋጣሚ ኩሉ ሳዕ ምልውዋጥ ስለ ዘሎ ኣብ መጨረሻ 10 መዓልቲ ምስ ተረፋ ናፅነት እያ ኣበይሉ ዝተሰዊኡ። ብጣዕሚ ክዝክሮ ዋላ እቲ ኩሉ ዝንቀሳቀሶ፣ ዝብሎ፣ ዝዛረቦ፣ ዝጫረቆ ክሳብ ክንደይ ሞራል ይፈጥረልካ። ዋላ ኣብ ሞት፣ ምስ ሞት ፊት ንፊት ተጋጢምካ ከለኻ እውን ቀሊል ከም ዘይነበረ ክዝክሮ ደሊ ማለት እዩ። ከም ቀዳማይ። ድሕሩ ንኣይ ከም ዝተሓተ ሓላፊየይ ዝነበረ ወይ ናይ ቀረባ ሓላፊየይ ዝነበረ ተኽለ ጋይም እንብሎ ወዲ ስበሪ ዝፅዋዕ ኣዝዩ ብኩሉ እንተንኡ ማለት ቁርዑይ ሰብ ነይሩ ክብሎ ክእል ማለት ተቃላሳይ ዋላ ሓንቲ ኣበር ዘይትረክበሉ ውትድርና ኣብ ደርባዊ ቃልሲ ኣብ ማሕበራዊ መዳይ ብጣዕሚ ከዓ ኣብነታዊ መምህር ክትብሎ ትኽእልካ። እዚ እውን ዝክሮ እዚ ምናልባት ካብቲ ዘሕዝን ማዕርግ ምስ ተዓደለ ድሕሪ ናፅነት እውን ምስውኡ ብጣዕሚ የሕዝነኒ። ምክንያቱ ኣብዚ 94 ኣብዚ ቶጋን ዝበሃል ቦታ ኣብኡ ተሰዊኡ ኣነ ሽዑ ኣብቲ ቦታ ኣይነበርኩን፣ ግን ክሳብ ኮይሩ ከይደ ድሃይ ክፈልጥ ኢለ፣ ምክንያቱ ከም ሓደ ናተይ መርኣያ ሰብ ስለ ዝነበረ ኣብኡ በፂሐ እውን መስዋእቱ ሰሚዐ ማለት እዩ። ሓደ መፅሓፍ ንብሎ ዛጓ፣ ቀንዲ ስሙ ግን ሃይለ ተኪኤ በየነ እዩ ዝበሃል። እሱ ኣይርስዖን እየ፣ መራሒ ጋንታ እዩ ከዓ ስለ ዝነበረ ናይ ቀረባ። ሕጂ ኣነ መራሒ መስርዕ፣ እሱ መራሒ ጋንታ እዩ። ኣብዚ 89 ኣብዚ ደብሪ ወይ ደብሪ ናይ እንዳ ኣቡነ ዮናስ እዩ ዝበሃል፣ እምባኻታ እዩ ዝበሃል ቦታ፣ እቲ ዓዲ ኳላ ዝሓዝናሉ ግዜ ኣብኡ ሰለፉ ብጣዕሚ ብምንታይ ክንብሎ፣ ብሜንጣ ገለ ወይ ፓክረስ ዓይነት ስለ ዝተሰብረት ዝተተኮሰ ምሳይ ከዓ ስለ ዝነበረ ጥቃይ ፈቲነ ደፈኒ እዩ ተፋ። ክሳብ ሕጂ ኣይርስዖን እየ። ንኡ ክዝክር ከለኹ ምናልባት ህይወተይ እውን ብዙሕ ኣብ ስምዒት ስለ ዝኣቱ ካብ ምዝካር ቁጠብ እየ ኩሉ ግዜ ማለት እዩ። ነዚኦም ክኣኽለኒ እዩ ሕጂ። ግን ሕዚ እንታይ ኣነ እዞም ሰባት እዚኦም ወይ ከምኦም ዝኣመሰሉ ኣእላፍ ጀጋኑ ከብጣል ግን እቲ ዘሕዝን ንሱ፣ እቲ ዘሕዝን ጸሊም ሕማቕ ታሪኽ፣ እቲ ዘሕዝን ንሱ እዩ። እዛ ኣነ ናይ ስውኣት መዓልቲ ስለ ዝኾነት ብዛዕባ መርገፂኹም ቁሩብ ኣብቲ ዝሃብኩምና ሓበሬታ ተረዲኤ ኣለኹ። እታ ቁፅሪ 3 እኳ ኣይተረዳእንን። ምስተን ሕቶታት ዘዳለኹዋ ኣዳልየ ህሉ ይመስለኒ። ተዘይተጋገ ቁፅሪ 3 መስለኒ። ተተጋግየ ደሓን ክእረመለይ ይኽእል እዩ። ብዝኾነ ግን ኣብ መጨረሻ ነዚ መዓልቲ እዚ ክንዝክር ከለናስ እንታይ ኢና ክንገብር? ስርዓት ዋላ ክግለፅ ዝፀንሐ ካብቶም ዓበይቲ ካድራት ይቆራረፅ ከም ዘሎ ኣማን ሓበሬታ ትበል። ያ፣ ተኽለዝጊ፣ ምናልባት ደኾን እንዳመፃእካ እንዳኸድካ ስለ ዘለካ እየ እምበር፣ እታ ቪድዮ እስኪ ጥፋእያ፣ ድምፅካ ይቆራረፅ ኣሎ እሞ ደሓን እታ ቪድዮ ጥፋእያ። ድምፂ ጥራሕ። ጥፋኣ እየ፣ ሕራይ፣ የቐንየለይ። ሕጂ እቲ ክግለፅ ዝፀንሐ ኩሉ፣ ዋላ እቲ ካብቶም ዓበይቲ ካድራት ወይ ንህዝባዊ ግንባር እውን ዓቢ ስም ገዲፎም፣ ዓቢ ስምብራት ገዲፎም ዝሓለፉ፣ ብፍላይ ብጎይትኦም በርሀ ወይ ብፃይ ጎይትኦም፣ ኣብቲ ታሪኽ ነቲ ጣፋፍኡ ዝምልከት እቲ ሕዛኒ ምዃኑ ገዲፍካ ንፈልጦ ኢና ብታሪኽ። ስለዚ ንሕና ከዓ ካብቲ ምሳይ ዝነበሩ ሰባት እየ ክገልፅ ፈቲነ። ብዙሓት ክገልፅ እውን ይከኣል ኸውን እዩ፣ ግን ግዜኹም፣ እንታይ ክንገብር ንኽእል? እቲ ስርዓት ግን ካብ መጀመርያ እውን ምሳና ኣይነበረን ክትብል ትኽእል ኢኻ። ከም ውልቀ ሰብ ወይ ንሱ ዝፈጠሮ ዋህዮ፣ ኣብ ዝተወሰነ ግዜ፣ ብዝተወሰነ ግዜ፣ ብዝተወሰነ ግዜ እናተቀያየረ ሕብሩ ከም ነፋሒቶ ነቲ ዓዲ ብዘለናዮ ደረጃ ኣብፂሑና ኣሎ። ሕጂ እውን ናበይ ከም ዝወስደና ኣይንፈልጥን ኢና። ስለዚ እንታይ ኢና ክንገብር ዘለና? ስርዓት ከም ቀዳማይ ፀላኢ፣ ከም ቀዳማይ ሓደጋ ናይ ኤርትራ እዩ ብልክዕ። ዋላ ንይምሰል እዚ ዝበሃል ኩሉ ይበሎ ተዋስኦ እዩ። ስውኣት ነኽብር ኣለና፣ ከምዚ ንህብ ኣለና ገንዘብ፣ ከምዚ እዚ ተዋስኦ ምዃኑ ንኣና ኣይንስሕቶን ኢና። ከም ሃገራውያን ኣብ ውሽጡ ንቃለስ ከዓ ስለ ዘለና። ግን እዚ ከምዚ ዓይነት ምክንያት ዘምፃእልና ነቲ ስርዓት ሓይልና ወይ ተርኒዕና ከይንወፅእ ዝገብሩና ነገራት ግን ጠባያትና ድዮም ናይ ብሓቂ? እቶም ሓደ ዓይነት ኣረኣእያ ኣብ ሃገራውነት፣ ኣብ ልኡላውነት፣ ኣብ ሓፈሻዊ ማሕበረ ቁጠባዊ ሕብረተሰብና ተዛማዲ ኣረኣእያ ዘለና ግን ሓደ ክንከውን ኣይከኣልናን። ናቱ ውፅኢት ከዓ እቲ ዝኸፍአ፣ እንታይ ዝበሃል ጫፍ ዝኸደ ክሕደት ከዓ ከምቲ ክግለፅ ፀንሐ ዋላ ኣነ እውን ትንክፍ ዘበልክዎ ንሱ ኢና ንርኢ ዘለና። ነዚ ከምዚ ዓይነት ዘይድገም ትውልዲ እዚ ግና ንውኡ ዝኽሕድ እሞ ናይ እንዳማቱ ጡብ ክመልል ከም ዝደሊ ባርዐን ናይ እንዳማቱ ታሪክ ከቋናጅ ዝደሊ ትውልዲ ከዓ ተፈጢሩ ኣሎ። ፈቲና ፀሊእና ንሱ እዩ እቲ ሓቂ ባይታ ዘሎ። ሕጂ ነዚኦም ኩሎም ብድሆታት ከመይ ኣቢልና ብሓደ እንተዘይሰሪሕና ከም ዘይንዕወት ከዓ ፈሊጥና ኣለና። እቶም ተመሳሳሊ ርእይቶን ሓሳብን ዘለና ስለምንታይ ኢና ብሓደ ዘይንኾን ገዛ ገዛ ንኸፍት? ግን እቲ ቀንዲ ዓቢ ሕቶ ንኣይ ዝመፀለይ ኣብ ርእሰይ እዚ እዩ። ስልጣን ድዩ ዝድለ? ምትእምማን ድዩ ዝሰኣን? ፍርሂ ድዩ? ብዙሓት ክኢላታት ኣብ ዘለኹም ክትገልፅዎ ትኽእሉ ትኾኑ። I don't know። ንሱ እዩ ንኣይ ዘይርድኣኒ። ምናልባት ንኣኻትኩም ኣብ መጨረሻ ክሓትት ግን ተን ጦብላሕታይ እዚአን እየን። ካብኡ ንኔወ ኣኽለኒ ብዙሕ ማለት ገሊፀ እውን ኣይውድኦን እየ። ሓደ እንተዘኪረ ሓደ ክመፀኒ ስለ ዝኽእል ኣኽለኒ። ኣራሚት ኣብ ቁፅሪ 3 ዘላ ኣብ ጉዳይ እንታይ እያ ነጥብኹም ወይ እታ ካብተን ኣታት ወይ ካብተን ናታትኩም መረንደም ሓንቲ ቁሩብ ኣይበርሃትለይ እንተደጊምኩለይ ልክዕ እታ ቁፅሪ ተዘይተጋግየ እያ ማለት እያ። ካልእ ምስዚ ናይ ኣራሚት ዕላማታት ዳርጋ መብዛሕትኡ እቲ ደንበ ተቃውሞ ወይ ፖለቲካዊ ውድባት፣ ሲቪክ ማሕበራት ገለሲ ይሰማማዕ እዩ። ንምንታይ ሓደ ዓብዪ ከምኡ ዓይነት ፅላል ዘሎ ኣብ ከምኡ ንምንታይ ክንሰርሕ ዘይከኣልና ዘይዓበና? ንኣኻትኩም ከም ሕቶ ክብለኩም ደሊ እየ። ስለምንታይ ኣብዚ ሓጥርና ዘይፈጠርና እቶም ከምኡ ዓይነት ተመሳሳሊ ርእይቶ ዘለና? ካልእ መፃኢ መደብኩም ከ ብኸመይ እዩ ክትሰርሑ ትደልዩ ክብል ደሊ። ኣብዚኣ ኣኽለኒ ኣይቐኒየለይ። ምናልባት እንተሓዋዊሰልኩም ንስኻትኩም ከዓ እታ ዕላማ ስለ ዝገለፅኩም እየ እምበር ብዛዕባ እታ ክብርቲ ዕለት፣ እቲ ዝኽሪ ናይ ጀጋኑ ዕለት ስለ ዝኾነ ግን ስሒሰዮ ኣይኮንኩን። ተጋግየ፣ ኣርሙለይ፣ የቐኒየለይ ክብል ደሊ። ሰላም። ኦኬ፣ የቐኒየልና፣ ሓው ተኽለዝጊ የቐኒየልና። ደሓን ካብ ኣምፃእኻዮ ምናልባት፣ እታ ሳልሰይቲ፣ ክንደግማ ኢና። ካልእ እቲ ዝሓተትካዮ ሕቶታት እኳ I think፣ ስለምንታይ ዝብል፣ ምናልባት ገለ ካብ ብፆትና፣ ክምልሱ ዝደልዩ እንተዘይሃልዮም፣ ኣነ እኳ ኣይመዓልቱን ይብል። ምክንያቱ ሓቅኻ ኢኻ፣ ንውሕ ዝበለ መልሲ እውን ከድልዮ ስለ ዝኽእል ንሎሚ ሸለል ተበልናያ እዚኣ ፅብቕቲ እያ። እታ ሳልሰይቲ ደጊምና ግን ኣብ ቀፃሊ፣ ምሳና፣ ክንተኸታተል ንሕና እውን ምሳኻትኩም ምስቲ ናትካ ጥርናፈ ክንከታተል ኢና። እቲ ንኸዶ ዘለና፣ መንገዲ ከዓ ናብኡ እዩ። እታ ሳልሰይቲ ግን ጀማል ተትደግማ ፅቡቕ ነይሩ። ጀማል ኣለኻ? ክሳብ ጀማል ዝመፅእ ዝኾነ ኢዱ ሓፍ ዘብል ተልዩ ፕሊስ፣ ካብ ኣጋይሽና። ጀማል ናባኻ። እወ፣ ኣማን፣ ምናልባት እታ ሳልሰይቲ ትበሃል ዘላ እታ ናይ ልኡላውነት ሃገረ ኤርትራ እዩ። እዚኣ ከዓ ክሊር ኣቐሚጥና ኣለና። ንሳ እንተኮይና ማለት እዩ፣ እታ ሳልሰይቲ ንሳ እያ። ካብቶም ዓንዲታት ሓንቲ፣ ምኽባር ልኡላውነት ሃገረ ኤርትራ እዩ። ልኡላውነት ሃገረ ኤርትራ ከዓ ኣብ ማእከል ዓንዲ ጌርና ኢና ንጓዓዝ ማለት እዩ። ስለዚ ብርህቲ እያ መስለኒ። ካልእ ተደይ ኮይና እታ ቁፅሪ 3 እዚኣ እያ። Thank you። ቅሬታ ኣለዉ? ኣማን ኣለኻ ደ? እወ ኣለኹ። ሃሎ ዝብል ዘሎ መን እዩ? ደሓን፣ ካሜራኻ ጠፊኣ ኣላ። ኦኬ፣ ኦን ክገብር። ኣነ ስማዕ እንተልየስ ምናልባት ኔትወርክ ድዩ ገለ ኣይሰማዕኽዋ፣ እንታ ተዓፂኑ ነይሩ ድምፂ ይመፀንን። ኦኬ፣ እንታይ እያ እታ ትብል እታ ሳልሰይቲ? እታ ሳልሰይቲ ዝሓተትካያ ኣብ ልኡላውነት ሃገር ኤርትራ ዘይኣምን ማለት ወዲ መትከልና ኣይኮነን ማለት እዩ ብሓፂሩ። ንሳ ተረዲኣና። በል ኣብ ቁፅሪ 2 ወይ ኣብ ቁፅሪ 4 ደኣ ትኸውን ካልእ ንሳስ ተቐቢለያ፣ ንሳ ፀገም የብላን ንሳ። እስኪ ጀማል ድገመን። ክስታይ፣ ኣማን ክስታይ ዶ ነበር? እንድሕር ኣፍቂድካለይ። ኦኬ። መጀመርያ ምስጋና ንጋሻና፣ ምናልባት ንመጀመርያ ግዜ ምሳና ሎማዓንቲ ምሴኹም ትኾኑ። ንኣኻን ንኩሎም ምሳና ዘለዉ መስግን። እንደገና ብፍላይ ድማ እቲ ዘቕረብካዮ ጦብላሕታ ብጣዕሚ ረዚን ዓብዪ ጦብላሕታ እዩ። ምስቲ ናትካ ናይ ገድሊ ህይወት። ስለዚ ኣብዚ መፂኻ ምሳና ምስታፍካ ብጣዕሚ ነመስግን። ንሕና ምናልባት ካብ ትንክፍ ትንክፍ ኣቢልና ክስታይ ንገብር ሕጂ ከም መእተዊ ንከምዚ ከማኻን ካልኦትን ሓደሽቲ ቁሩብ ኣንፈት ንምሃብ ኢልና ኢና እቲ ከም መእተዊ ስታይ ጌርናዮ። ግን ከምቲ ባዕልኻ እውን ትብሎ ዘምሰኻ ረዚን መዓልቲ ስለ ዝኾነ ዝርዝር ኣቲና ብዛዕባኡ ክስታይ ክንገብር ምናልባት ኣብ ዝመፅእ ሰሚናራትና ቀፃሊ ሰሚናራት ስለ ዘለና ወይ ከዓኒ እንድሕር ወላ ብፕራይቬት ይኹን ቁፅሪ ቴሌፎንካ ድዩ ኢሜል ተለካ እውን ኢሜል እንድሕር ሰዲድካልና ኣብቲ ናህና ናይ ሳብስክራይብ ዘለዉ ናይ ኢሜይል ይኹኑ ወይ ብቴሌፎን ናይ ዋትስኣፕ ግሩፕ ብዙሕ የብልናን፣ ግን ብውልቂ ንውልቀ ሰባት ንልእኽ ኢና። ብኸምኡ ክትከታተለና እሞ ኣብ ዝመፅእ ሰሚናራት ሕቶታትካ ይኹን ካልእ ዘቕረብካዮ ከም ለበዋታት ኩሉ ብሓባር ኮይንና ክንመያየጠሉን ተቐራሪብና ክንዛረበሉን ምመረፅኩ። ሎሚ ግን ኣብታ ቀንዲ ኣርእስትና እንተንምለስ ምመረፅኩ። ምስ ሰናይ ኣቕሬቱ። ፀገም የብለይን። ኣነ ንኣ ቁሩብ ኣብቲ እታ ኣርቲክል ብዙሕ እታ ማለት እታ ሓረግ ዶ ክብላ እዚ ኣብኡ ስለ ዘይተረዳእኒ እያ እምበር እቲ ካልእ እኮ ሰሚዐ ፅቡቅ ገይረ ተረዲእኒ። ዋላ እዛ ትበሃል ዘላ እታ ቁፅሪ እየ ተጋግየ። ቁፅሪ ክንደይ ምዃና ቁፅሪ 1 ቁፅሪ 2 እንዳበለ ከይድ ስለ ዝነበረ ኣብ ቁፅሪ ስለ ዝተዘናበልኩ እየ እምበር ብዙሕ ዘሕትት የብለይን ማለት እየ ካብኡ ላዕሊ። ኦኬ፣ ፀገም የለን ተኽለዝጊ፣ ፀገም የለን። ደሓን እተን ከም ዝበለካ ኮንታክት ክንገብር ኢና። ኣብኡ ፀገም የለን። ናብቲ ማለት ናይ ሎም መዓልቲ እንተንምለስ ፅቡቕ ነይሩ። ኢድኩም ሓፍ ዘበልኩም የለኹምን? ኢድኩም ሓፍ ዘበልኩም የለኹምን? ወይ ድማ ኢድኩም ሓፍ ከተብሉ ዘይከኣልኩም ብድምፂ ክትኣትዉ ፀገም የለን። ሃሎ ሃሎ፣ ሰላማት። ማዕለሽ ኢደይ ኣየውፃእኹን፣ ይቕሬታ። ፀገም የለን ከድጃ እያ፣ ፀገም የለን። ከመይ ኣምሲኹም? የቐንየልና ኣራሚት፣ ኩሉ ግዜ ትገብርዎ መደባት ብጣዕሚ መሃርን ዘተባብዕን ኮይኑ ኣነ ዝረኽቦ። የቐንየልና። ኣነሲ ኣብዚ ጉዳይ ናይ መዓልቲ ስውኣት 20 ሰነ ከም ኸዲጃስ ብዙሕ ጦብላሕታታት ኣለኒ። ኦፍኮርስ ከም ኩሉ ህዝቢ ኤርትራ ኣሕዋትካ ድዮም ሓወቦታትካ ድዮም ብዙሓት ስውኣት ክህልዉካ ክእሉ። ከም ሕጂ ኣብቲ ኣቐዲሙ ክበሃል ዝፀንሐ ምናልባት እዚኣ መዓልቲ እዚኣስ ክንዝክራ ከለናስ እንታይ ይስምዓኒ ኢለ ክጅምር ይፈቱ። ልክዕ ከምቲ ብዙሕ ህዝቢ ኤርትራ ማለት እዩ ተፈራረቐ ዓይነት ስምዒት ይመፃኒ ኣነ ከም ከዲጃ ናይ ብሓቂ ኦነስትሊ ክዛረብ እንድሕር ኮይነ። ምክንያቱስ ኣብ ገለ እዋን I have been really critical እየ ነይረ። ስለምንታይ እያ እዛ መዓልቲ እዚኣ ተመሪፃ? መን ከመሪፅዋ? ምስ ተመርፀት ከ እንታይ ተባሂሉ ዝብል ድሕረ ባይታ ይመፃኒ ማለት እዩ፣ የተሓሳስበኒ። ግን ከዓ ንምንታይ እየ ከምኡ ዝብል ዘለኹ? እዚኣ መዓልቲ እዚኣ መዓልቲ ስውኣት ክትበሃል ከላ ኣነ I'm not against ናይ ስውኣት ፈፂመ ኣይኮንኩን፣ ክኸውን እውን ኣይክእልን እየ ብፍፁም። ግን ምስኡ ተተሓሒዙ ዝመፀ ነገራት ንኣብነት ኣብዛ መዓልቲ ስውኣት ናቶም ዕላማ ናቶም መስዋእቲ ዝኽበረሉ ዝተባሃለት መዓልትስ ናይ ውድባት ሓሸውየ ከዓ ምስኣ ተተሓሒዛ ስለ ዝመፀትስ እቲ ስርዓት ክሳብ ክንደይ ንስውኣት ከም ዝጠለመ ዘረጋገፀሉ መዓልቲ እያ በቲ ሓደ ወገን። ያ ሕጂ እቲ ነዚኣ መዓልቲ ምዝካርን ክፈላልዮ ይደሊ ኣነ። ነታ መዓልቲ እቲኣ ምዝካር ንስውኣትና ምዝካር ወቲ ስርዓት ዝበሎን ንዓይ ድሕሪ 91 ክብል ይደፍር ድሕሪ ስርዓት እዚ ስልጣን ምብሓቱ ኩሉ መዓልትስ መዓልቲ ስውእ እያ ንዓይ። ጠጠው ኣይበለን እቲ መስዋእቲ ማለት እዩ፣ ይቕፅል ኣሎ። ግን ምናልባት ኣተኪርና ኣብዛ መዓልቲ እዚኣ ክንዛረብ ሪፍሌክሽን ናትና ክንብል ድማ ኣዝዩ ኣገዳሲ ኮይኑ እዩ ዝስምዓኒ። ካብኡ ዝገደደ ከምቲ ሕጂ ክበሃል ዝፀንሐ ንስውኣት ዘየኽብር ኣዘራርባታት ምሕጫጭ ጥራሕ እሱ ዘይኮነስ እቲ ገድሊ ኤርትራስ ጌጋ እዩ ነይሩ ወይ ከዓ ንኣብነት ኣብ ገለገለ ምንቅስቃሳት ኢና ዝበሃል ኤርትራዊ ምንቅስቃስ ኢና ዝበሃል እውን እንድሕር ሓደ ሰብ ተጋዲሉ ነይሩ ምግዳልካስ ይቕረበል እዩ ተባሂሉ ናይ ኣባልነቱ ምቕባልን ዘይምቕባልን ኮንዲሽን ዝኾነሉ። ካሊእ እውን ገለገለ መንእሰያት ምናልባት ምስቲ ገድሊ ዝተተሓሓዘ ዝተፈላለየ ዓይነት ስምዒታት ይኹን ታሪክ ሰብ ክዝንቶ ከሎ ንኣብዚታት ምሕጫጭን ገለን ክትርኢ ከለካ ድማ ካብቲ ስርዓት ንላዕሊ ዝገደደ ኣብዚ ንገብሮ ዘለና ናይ ለውጢ ቃልሲ ከም ዘሎ ከዓ ይርዳእካ የርእየካ ማለት እዩ። ስለዚ እቲ ናተይ ጦብላሕታ ዝተፈራረቐ ይኸውን በዚ ምክንያት። ስውኣትና ከምቲ ኣቐዲሙ ክበሃል ዝፀንሐ ሰብሲ ካብ ሂወቱ ንላዕሊ ካብቲ ዝፈትዋ ሂወቱ ንላዕሊ ክህቦ ዝኽእል ነገር የለን። ንሃገሩ ንህዝቡ ዝተቃለስሉ ዕላማ ነፃነት ህዝቢ ኤርትራ ንፍትሒ ንዲሞክራሲ እዩ ነይሩ ስቲል ግን ተጠሊሙ። ስለ ዝተጠለመ ድማ ንሕና ንዕኦም ንጥለሞም ዝበሃል ኣበሃህላ ፍፁም ዘይቅቡል ጥራሕ ዘይኮነስ ኩላትና ከምዚ ንስኻትኩም ብዕላማ ተሰማሚዕኩም ትቃለስዎ ዘለኹም ብከምኡ ክንገጥሞ ክንክእል ኣለና። እዚኣ ድሕሪ ምባል ኣነ ምናልባት ገለገለ ስውኣት ክዝክር ደሊ። ሓደ ቀረባ ሰባት ናተይ፣ ካልኣይ ከዓኒ መተዓቢቲ፣ ሳልሳይ ከዓኒ ተቃለስቲ ዝነበሩ ከም ኩሉ ህዝቢ ኤርትራ መቸም እቲ ኣብ መጀመርያ ሰውራታት ብሰንኪ ዝተፈላለየ ግፍዕታት ናይ እቲ ናይ ሃይለ ስላሴ ድሒሩ ድማ ናይ ደርጊ እቲ ህዝቢ ኤርትራ ተሰዲዱ እዩ ነዲዱ ዓዱስ ተሰዲዱ። ንኣብነት ካብቶም ዝተሰደዱ ስድራይ ነይሮም። ኣብ ዓይለት ዝበሃል ዓይለት ክነድድ ከሎ I think it was 1967 68 ይኸውን 68 ክነድድ ከሎ ኣብኡ ሓወቦይ ሓኪም ነይሮም። ሕሴን ሓኪም ይበሃል ነይሩ። ሕጂ እቲ ዓዲ ቀንዲ መንደዲ ድማ ሓወቦይ ንጀብሃ እቶም ዓዲ ብምልኦም ንጀብሃ ሕግዙ እዮም። ብፍላይ ከዓኒ ሓኪም ስለ ዝነበረ ሓወቦይ እውን ትሕክም ኢኻ ገለ ተባሂሉ እዩ ተታሒዙ ማለት እዩ። ሕጂ እቲ ዓዲ እንዳነደደ ጥንስቲ ነይራ ሰይቲ ሓወቦይ እዮም ናብ ባፅዕ እንዳሃደሙ ከለዉ ኣብ መንገዲ ዓሪፋ ማለት እዩ። ሕጂ ብድሕሪኡ እቲ ስድራ ቤት ተበታቲኑ ናብ ድሕሪ ባፅዕ ምኻዶም ካብኡ ቀልጢፎም እውን ናብ ሱዳን ከይዶም ማለት እዩ። ሕጂ ሓደ መተዓቢተይ ምሳይ ዝፃወት ዝነበረ ስፋፍ ሓኪም ሽሙ ወዲ ሓወቦይ ነይሩ መሰታ እዩ። ስፋፍ ኣብ ቦር ሱዳን ዓብዩ፣ ምክንያቱ ሽዑ ስለ ዝተሰደዱ 1969 maybe early 70s ነይሩ ስለ ዝኸዱ እንዳ ሓወቦይ ማለት እዩ። ምስ ዓበየ ካብ ቦር ሱዳን ናብ ሰውራ ኤርትራ ተፀንቢሩ ማለት እዩ። ካብ ቦር ሱዳን ኣብቲ እዋን እቶ እቶ ድማኒ ተሰዊኡ። ናቱ ብዙሕ ስእልታት የብልናን፣ ከመይ ከም ዝነበረ ወይ ከዓ ዲቴይልስ ኣለካ ሙሽ ከም ሰብ ዝተሓስብ ከመይ ኮን ነይሩ፣ ምስ ዓበየ ከመይ ነይሩ፣ ኣብ ገድሊ ከመይ ነይሩ ገለ እንዳበልካ እዚታት ይመፅኣካ። ምስኡ እውን ዝኸደ ካሊእ ወዲ ሓወቦይ ሓደ ወዱ ወዲ ሓወቦይ ነይሩ፣ ሓመድ ስዒድ ኣልኣሚን ዝበሃል ሓወቦይ ኣብ ድጓና ሰርሕ ነይሩ፣ ሓደ ወዱ እዩ ነይሩ። ንሱ እውን ናብ እቶ እቶ ክልቲኦም ተሰዊኦም። ስለዚ እዚኣቶም ክዝክሮም ይደሊ። ሓደ ሓደ ግዜ እውን እንታይ ይመፃኒ ከምዚ ዝፈልጦ ዶ ይህሉ ንስፋፍ ኣብ ገድሊ ከሎ ወይ ንመሓመድ ስዒድ ኢለ ንነፍሰይ ይሓትት፣ ግን ክሳብ ሕጂ ንዕኦም ዝፈልጥ ሰብ ኣይረኸብና። ካሊእ ክዝክሮ ዝደሊ መተዓቢተይ ኣብ ፓራዲዞ ጣዓመ ሓይለ ሚካኤል ዝበሃል፣ ጣዓመ ሕሳስ ልደ ናይ ገዛ ነይሩ። እቲ በኽሪ ወዶም ተወልደ ሽሙ ኣብ ጀብሃ ከይዱ ተሰዊኡ፣ ተወጊኡ ነይሩ መጀመርያ፣ ዳሕራይ ተሰዊኡ ማለት እዩ። እቲ ሓደ እዮባ ሓይለ ሚካኤል ኣብ ህዝባዊ ግንባር ተፀንቢሩ ተቃሊሱ ተሰዊኡ። ጣዓመ ድማ መጨረሻ ብድሕሬና ኣነ ምስ ወፃኹ ስለ ዝወፀ ኣብ ጀብሃ ነይሩ። ኣብ ሓይልታት መሪሕ እንከሎ ኣብ ውግእ ሕድሕድ ተወጊኡ ኮረኮን ኣትዩ። ኣብቲ እዋን እቲ ኣነ ንኮረኮን ኣጋጣሚ ከይደ ነይረ፣ ኣብኡ ኣጋጣሚ ረኽቦ ማለት እዩ። ኣብ ውግኣት ሓርነት ነይሩ። ካብኡ ናይ ብሓቂ ሰንቢደ ንጣዓመ ምስ ረኸብክዎ ተወጊኡ ወፂኡ ብጣዕሚ ተሓጒሰ። ኣትሊስት ብሂወትካ ወፂኻ ገለ ኢለዮ ማለት እዩ። ብድሕሪኡ ጣዓመ ናብ ከሰላ ብድሕረይ ማለት እዩ። ኣነ ተመሊሰ ኣብቲ እዋን እቲ ኣብ ሚድል ኢስት ስለ ዝነበርኩ እንታይ ገይረ ምልስ ምስ በልኩ ንስድራ ደዊለ ይነግሮም፣ ጣዓመስ ረኺበዮ ደሓን እዩ ኢለ ይነግሮም ማለት እዩ። ብድሕሪኡ በቃ ዕልል ተባሂሉ ቀሲኖም ስድራ ተሓጒሶም። ድሕሪ ክንደይ ገለ ኸውን ላኪን ጣዓመ ብሰንኪ ደም ዋሕዲ ናብ ከሰላ ኣትዩ። ኣብ ሕክምና ከሎ ብጌጋ ካልእ ደም ስለ ዝሃብዎ ሽዑኡ ተሰዊኡ ማለት እዩ። ሕጂ እቲ ዘሕዝን ነቲ መስዋእቲ ዘይኮነስ እቲ ስድራ ቤት ሃገር ኤርትራ ነፃ ወፂኣ፣ ኣቦይ ሓይለንኪኤል ዓብዮም ኣዲኦም ንበዓል ተወልደ እዮባ ጣዓመ እውን ዓብዮም ስውኣትኩም ንገሩ ምስ ተባሃሉስ ኣቦይ ሓይለንኪኤል ነዞም ደቆም ኣስማት ሒዞም እዞም ሰለስተ ደቀይ እቶም ክልተ ብጀብሃ እዮባ ወደይ ከዓ ምሳኹም ተሰዊኡ ኢሎሞም። ሽዑኡ ከምቲ ኣቦይ ሓይለንኪኤል ዝበሉና ማለት እዩ። እቶም ክልተ ረሳዓዮም ክሰርቁ ዝተሰውኡ እዮም። ናይዚ ምሳና ዝተሰወእ ናይ እዮባ ጥራሕ ሃበና ኢሎሞ ማለት እዩ። ስለዚ እዚኦም ሰብኣይ ሸዓ ምስ ሓመሙ ከይተስኡ ንሶም እውን ዓሪፎም፣ which is sad። ካሊእ ክዝክሮ ዝደሊ ኣብ እዋን I think it must have been 1970 ኣወ 77 ይመስለኒ። ኣብ ንሕና ስሩዓት ናይ ህዝባዊ ግንባር ነርና። ኣነን መሓዙተይ መተዓቢተይ ምሳይ ዝነበራ ማለት እዩ። ዋህዮታት ናይ ህዝባዊ ግንባር ነርና። ኣጋጣሚ መንገዲ ተዓፂና ካብ ኣስመራ እንዳኸድና ናብ ዝስርርዕና ማለት እዩ፣ ናብ ከባቢ ኣስመራ። መን ይረኽቡና? በዚ ናይ ጀብሃ ወገን ንኸይድ ማለት እዩ። ካብ ኣስመራ ናብ ሸረጃ ከዓ ክንከይድ፣ በቲ ናይ ጀብሃ ዘለዎ ቦታ ክንከይድ ተገዲድና ማለት እዩ። ስለ ሽዑ እዋን ጀብሃ ገለ እንታይ እዮም ከብቲ ድያ ገለ ወሲዳሲ ዓፅዮሞ እቲ ብሎኮ ተዓፅዩ። ሕጂ ጀብሃ ይረኽቡና። ኤኒወይ ምስ ረኸቡና ከምዚ ኢሎም ገባር ዘምፅወን ከብቲ ኣለዋ እሞ ተመሲሕክን ትኸዳ ገለ ብሉና። ኣጋጣሚ ንሕና ኣቢና ግን ኖ ተመሳሓ ገለ ብሉና። ኣብቲ እዋን እቲ ንሕና ናይ ዋህዮታት ናይ ህዝባዊ ግንባር ስለ ዝነበርና ደስ ከይበለና ውዒልና። ኤኒወይ ግዜና ተቓፂላ። ሕጂ እንታይ ይብሉና? ንጀብሃ ትፈልጣ ዲኽን? ኣይንፈልጥን። እሞ ከመይ ጌርክን ደኣ ከይፈለጥክን? ንክልቴናስ ፍለጣና ኣይትፍረዳና ብሉና። ምክንያቱ ንሕና እተን ተዋሃብናየን ትምህርቲ ሽዑ ኣብ ህዝባዊ ግንባር ማለት እዩ፣ ዋህዮታት ከለና ንስኹም ኣድሓርሓርቲ ኢኹም፣ ንስኹም ከምዚ ከምዚ ኢለን እተን ተዋሃብናየን ተወዲአን ማለት እዩ። ሕጂ ሽዑ መን ነይሮም ኣብቲ ቦታቲ ካድራት? ስዉእ የዕብዮን ወዲ ቀሺን ዝበሃሉ ነይሮም። ሕጂ ኣነ ንምንታይ እየ ዝዝክሮም ዘለኹ እዚኣቶም? እንታይ ኢሎምናሲ ሓደ ፈራዳይሲ ንክልተ ከይረኣየስ ኣይፈርድን እዩ። ከመይ ጌርክን? ንሕና ናብኦም ኣይትኺዳ ኣይንብለክንን ኢና። ኩላትና ተሰኪምናያ ዘላ ብረት ምእንቲ ኤርትራ፣ ምእንቲ ህዝቢ ኤርትራ እዩ። ስለዚ ንሕና ንስኻትክንሲ ኣጽንዓና፣ ንረአያና። እዚ ትብልኦ ዘለኽን ንዓና ንሕና ኣይኮናን፣ ከምኡ ኣይኮናን። ክልቴና ሃገራዊ ዲሞክራሲያዊ ሰውራ እዩ፣ ምእንቲ ኤርትራ ነፃ ንምውፃእ ኢና ንቃለስ ዘለና ገለ ምስ በሉና፣ ኤኒወይ ንሕና እውን ሓሲብና ቁሩብ ክንመላለስ ጀሚርና ማለት እዩ። ሕጂ ኣብ ከምዚ ምምልላስ ከለና እዞም ክልተ ተጋደልቲ ምናልባት ሓደ ግዜ ኣብ ኣሰና ወፂኡ ነይሩ ብሃይለ ወልዱ ሃይለ ዳንግሽ፣ ተጋዳላይ ሃይለ ዳንግሽ ብዛዕባኦም ፅሒፉ ነይሩ፣ ከተንብቦ ትኽእሉ ኢኹም። ሽዑኡ ሓደ ኢንሲደንት ይርከብ። ሓደ ሽኮራይ ዝበሃል ኣብ ዓዱ ንዕረፍቲ ከይዱስ ኣብኡ ይቕንፅልዎ ማለት እዩ። እቲ ዝኸዶ ቦታ ናይ ህዝባዊ ግንባር ቦታ እዩ ነይሩ። ሕጂ ምስ ቀፀልዎ እዚኣቶም ስዉእ የዕብዮን ወዲ ቀሽን ከም ሽማግለ ተመዚዞም ይኸዱ ማለት እዩ፣ ነዚ ጉዳይ እዚ ክፈትሑ። ምስ ከዱ ብረትኩም ኣውርዱ ይብልዎም። እዚኣቶም ድማ ንሕናሲ ነዚ ጉዳይ እዚ ክንፈትሕ ኢና መፂና ዘለና፣ ንሕና ምስ ሰራዊት ኣይመፃናን ክንዋጋእ ምስ በልዎም ኣብኡ ከለዉ ነዚኦም ክልተ ይቕንፅልዎም ማለት እዩ። ስለዚ እዚኣቶም ክልተ ኣይርስዖምን እየ፣ ምክንያቱ እታ ሽዓ ከም መንእሰያት ንሕና ኣት ዛት ታይም ታሽዓይ ክፍሊ እየ ነይረ፣ ኣነ ኣብ ቀሃስ ይመሃር ነይረ። ሓደ ዘይሃስስ እንታይ ሽሙ ዝገደፉለይ ስለ ዝኾኑ በዚ ኣጋጣሚ ክዝክሮም ይደሊ። ምክንያቱ ንሶም ነቲ ጉዳይ ክፈትሑ ብሰላም ብምርድዳእ ኢሎም ተበጊሶም፣ ኣጋጣሚ ግን በቲ ቀንፃሊ ጉጅለ ገና ኣብ ሰውራ ከለዉ ዝቕንፅል ዝነበረ ስርዓት ኮይኑ ዳሕራይ ክሳብ ሕጂ ዘሳቕየና ዘሎ ስርዓት ስለ ዝኾኑ ነዚኣቶም ክዝክር ይደሊ። ያ፣ ሕጂ ንሕና ከመይ ጌርና ኢና ነዚኦም ክንርስዕ? እዚ ኩሉ መስዋእቲ፣ ክቡር መስዋእቲ እዚ ንውሉድ ወለዶ ክሓልፍ ዘለዎ ደኣ እምበረይ ብቐሊሉ ከምዚ ሓጭጭካ ኣላጊፅካ ናብ ካሊእ ዕላማታት ንክኸይድ ንህዝቢ ኤርትራ ምግባር እዚ ብፍፁም ኩላትና ክንቃለሰሉ ዘለና ኮይኑ እዩ ዝስምዓኒ። የቐንየለይ። ኣንዊሐ ክኸውን እየ። ኢልኩም ስለ ዝሰማዕኩምኒ ብዙሕ የመስግን። የቐንየልና፣ የቐንየልና ከድጃ። ናይ ብሓቂ ተንካፊ እዩ። ሃሎ፣ ሃሎ። ኣቤት፣ ኣቤት። ኣነ ዝኽሪ ተትገብሩልና ኣነ ክወፅእ ደልየ ኣለኹ ሕጂ። ስታይ ስለ ዘለኹ፣ ስናይ ቅሬታ። ተኽለዝጊ እየ። ኦኬ፣ ድሓን፣ ተኽለዝጊ እንድሕር ክትከይድ ደሊኻ ፀገም የለን። ግን ተመላልስ ምፃና ኢኻ ኣብ ካልእ ግዜ ብንገብረሉ። ኦኬ። እዋ ተመላለሰ ዘይልካዮ ማለትሲ ቃልሲ እንድዩ። ቃልሲ ከዓ ትቃለስ ተድሊኻ ቃልሲ እዩ። ግን ከመይ ኣቢልካ ሓይሊ ትፈጥር እዩ። እዚ ምሻሎ ብዙሕ በረኸት መንግስተኣብ እንታይ ኢሉ ቀደም ክደርፍ ከሎ ስብሪ ሓደ ከሎስ ኣብ በበይኑ ጓይላ ይብል ነይሩ። ያ ፀገም የለን ተኽለዝጊ ሓወይ፣ ናብኡ ኢና እኮ ኩላህና በብዘለናዮ። ሕጂ እቲ ፀገም ኣነ እቲ ዘይ ማለትሲ ዕባራ ምኽንያት እናፈጠርካ ገዛ ገዛ ምብዛሕ እዩ እቲ ደስ ዘይብለና ኣነ እምበር ብዛዕባ እቲ ሃገራዊ መትከል ምሓዝ ኣገዳሲ እዩ። ሰብ ከዓ መትከል እዩ ዝመርሖ እምበር ጠበንጃ ኣይኮነን፣ ካልእ ኣይኮነን። ማለት መትከል እዩ ዝዋጋእ። ሓው ተኽለዝጊ ከምዛ ሓው ኣማን ዝበለካ መዓልታ ስለ ዘይኮነት እያ ሎም መዓልቲ ናብኡ ዚኣተና። ግን ነቲ ትብሎ ዘለኻ እውን ኣተኩሮ ጌርና ንዛረበሉ ኢና፣ ንዝተየሉ ኢና። ኣብ መንገዲ ዘሎ ናይ ጥርናፈ ስራሕ ዝሰርሑ ካልኦት እውን ኣለዉ። ስለዚስ እታ ዕድመ ዝዓደመካ ሓው ኣማን ኣቕልበላ እሞ ተመላለሰና፣ ብዝበለፀ ክንዛረበሉ ኢና። ሎሚ ግና ኣብዛ ዘላ ኣርእስቲ እንተተኮርና ይሓይሽ መስለኒ። ኣማን ሓወይ፣ ሓደ ጋሻ መፂና ኣሎ። ፀገም የለን። ኣነ ሕጂ ክወፅእ እየ ደሓን። ኣነ እውን ብዙሕ ምወሰኩ እንድየ፣ ግን ምክንያቱ ከም ዝፈልጦ ስራሕ ስለ ዘለኹ እየ። ሕጂ ክገድፈኩም እየ፣ ግን ንኣይ ኣነሲ መራኸቢ ይብለይን ምሳኹም። ኣብቲኣ ናይ ክፉት መኣዲ ዘተ እዚኣ ተለጢፋ ስለ ዝረኣኽዋ እየ ኣነ ኣትየ። ብኡ መጠን ሎ መራኸቢ ክንራኸብ ንኽእል ኢና። ወደሓንኩም ሕጂ። ሰናይ መዓልቲ፣ ክብርን ሞገስን ንሰማዕታትና። ሰናይ መዓልቲ። ባይ። የቐንየልና ተኽለዝጊ ሓወይ። ሕራይ የቐንየልና። ክንረኽበካ ኢና፣ ፀገም የለን ባዕልና። ኦኬ፣ ታደሰ ኢድካ ሓፍ ኣቢልካ ኣለኻ? እወ፣ ሓፍ ኣቢለ ኣለኹ። ከመይ ኣምሲኹም? ፅቡቕ ፅቡቕ፣ ሰላም ኢና ታደሰ። ኦኬ፣ ወምናልባት ኣብዚ ናይ ሎሚ መዓልቲ መዓልቲ ሰማእታት እዩ። ናይ ከዲጃ መግለፂ ቤት እያ ናይ ብሓቂ። ነቲ መዓልቲ ትበቅዕ ኮይነ ረኺበያ። የቐንየልና። ብሓፈሻ እዚ መስዋእቲ ከምኡ ይኸውን ነይርዎ፣ ኣይተዳለናሉን እምበር፣ መስዋእቲ ምናልባት ካብቲ ካልእ ህይወት ምሕላፍ ዝፈልዮ እንታይ እዩ? ምእንቲ ንስለ ኢልካ ስለ ዝምወት እዩ። ሞት ሞት እዩ፣ ግን ንስለ ሃገር፣ ንስለ ህዝቢ። መስዋእቲ በቲ ካልእ ወገን ከዓ ክድዓት እዩ። እቶም ኣብ ኤርትራ ዝሞቱ ወታደራት ኢትዮጵያ ንዓቶም ስዋእት እዮም፣ ንዓና ግን ከዳዓት እዮም። እቶም ንሕና ከዓ ንኢትዮጵያውያን ከዳዓት፣ ንህዝቢ ኤርትራ ከዓ መስዋእቲ። ሕዚ እዚ እንታይ እዩ ክመፅእ መወዳእታ? ንሕና ኣብ ደገ ስካብ ዘለና እቲ መስዋእቲ ኣብ ዓዲ ክኸውን ከሎ እዩ ዝምክር። ምዝራብ ኣብ ዓዲ ክኸውን ከሎ ይምቅር እዩ፣ ኣብ ቦትኡ ኮንካ ክትዛረበሉ። ኣብ ገለ እዋንሲ ነቲ መስዋእቲ እውን ተራኽሶ ዘለኻ ኮይኑ ይስምዓካ ክትዛረብ ከለኻ። ሕጂ ብኸምኡ ገለገለ እዋን ክስታይ ትሕት ትብል ኢኻ። ብዝኾነ እንታይ እዩ ኣብዚ እዋን እዚ ኣብዚ ኣብ ደገ ዘሎ ኤርትራዊ ነቲ ብዙሕ ኩሉ ኣይኮነን፣ ብዙሕ ሰብ ብፍላይ ኣብቲ ተቃውሞ ዝኣተወ ነቲ መስዋእቲ ደራኽስ ብዙሕ እዩ። እቲ መንግስቲ ንባዕሉ ነቲ መስዋእቲ የራኽሶ እዩ። ክልተ መገዲ እዩ። ሓደ እቲ መንግስቲ ኣብ ኤርትራ ዘሎ ዓንተቦ ኣማን እንታይ ኢልካ ጥቕሲ እውን ናይ በኒ ሾቢያ ሰሚዐ ካብ ገዝኡ ዝወፀ ኩሉ ክወፅእ ከሎ እዩ ተሰዊኡ። የስ ከምኡ እዩ። ግን መስዋእትና ዝራኸሱ ዘለዉ ከዓ እቶም ካብ ገዝኦም ወፂኦም ብመስዋእትና ስልጣን ዝሓዙ ብመስዋእቲ ናይ ደቂ ደቆም ከዓ ስልጣኖም ዝናውሑ ዘለዉ ንሶም ነቲ መስዋእቲ ዘራኽስዎ ዘለዉ ሓቂ ንምዝራብ ካብቶም ሰበ ስልጣን ጀሚርካ። ስለዚ ኩሉ ሰብ ካብ ገዝኡ ዝወፀ ስዉእ ኢልና ንሶም ክብልዎም ይኽእሉ እዮም። ግን መስዋእቲ ኣብዚ እዋን እዚ ብክልተ ነገር፣ ሓደ በቶም ብመስዋእቲ ደም ሰብ ብደም ሰብ ስልጣን ዘደልደሉ ብኦም ይራኸስ ኣሎ ንርኢ ኣለና። ዶባዊ ኲናት ካብ ጠጠው ካብ ዝብል 2000 ጠጠው ኢሉ 2024፣ 24 ዓመት ኣለዎ። እቲ ናይ ናፅነት 33 ኣለዎ። እቲ ናይ ዶባዊ ኲናት ከዓ ሽዓ ዝተወልደ ቆልዓ ወዲ 24 ዓመት ኣለዎ። ወዲ 24 ዓመት ከዓ ነብሱ ክኢሉ ዝኣቱ እዩ። ኣቦ ሓደ ቆልዓ ወይ ክልተ ቆልዓ እዩ። ስቲል ናይ ደቂ ስውኣት ኢሉ መዋፅኡ እዩ። እዚ እንታይ ማለት እዩ? እቲ መንግስቲ ንመስዋእትና የራኽሶ። 2000 ዝተሰውአ ኣብታ ናይ ዶብ ኲናት ሃገር እዮም ተሰዊኦም። እዚ ሽዓ ዝተሰውኡስ ሎሚ ስጋብ ሕጂ ናይ ደቂ ስውኣት ተባሂሉ ትሰምዕዎ ኣለኹም ኣብ ፍቐዱ ይዋፃእ ኣሎ። ሕጂ ነቲ መስዋእቲ የራኽሶ ክትርኢ ከለኻ በቲ ሓደ ወገን ነዚ ዘናቕል ኣሎ። ካልእ ከዓ ኣብቲ ገድሊ ዘይነበሩ ብፆቶም ገድሊ ክኸዱ ከለዉ ዝሃደሙ ከዓ ነቲ መስዋእቲ የራኽሶ ከዓ ንሰምዕ ኣለና። ሰሚዕኩም ኣምኹም ምቅንጃው ገድሊ ኢሎም ነቲ ገድሊ ክናእሱ። ምቅንጃው ገድሊ ኣብቲ ገድሊ ሲ ሞት እምበር ምቅንጃው ኣይነበረን። ኣብቲ ገድሊ ሲ ምውጋእ፣ ጥሜት፣ ቁማል እምበር ክትቀናጆ ወይ ከዓ ክትሽለም፣ ክትቁነን ወይ ከዓ ክምስጨት ዝኸደ ሰብ የለን። በዚ እውን ከዓ ነቲ መስዋእቲ ከዓ ዘቆናፅቡ ኣለዉ ብክልቲኡ ወገን። ዝኾነ ግን መስዋእቲ ኣብዚ እዋን እዚ በዚ ዘሎ ሓደ ኣይኮነን ዝግለፅ። መስዋእቲ እዞም ንሪኦም ኣለና ኣብዚ ዓዲ እንግሊዝ ኣብዚ ዝኸድናዮ ናይ ቀዳማይ ኩናት ዓለም ንበይኖም፣ ናይ ካልኣይ ኩናት ዓለም ንበይኖም በብእዋኑ ኣስማቶም ፅሒፎም ይነብሮም ኣለዉ። ድሕሪ ሕጂ ዋላ እዞም ምቅንጃው ገድሊ ዝበሉ ከይተረፉ ደቂ ደቆም ነቲ መስዋእቲ ከኽብርዎ እዮም። ንሶም እንተዘይኽበርዎ ደቆም ደቂ ደቆም ደቂ ደቆም ነቲ መስዋእቲ ዝሓለፈ ከኽብርዎ እዮም፣ ክሰግድሉ ከዓ እዮም። በዚ ናይ ዘሎ ሕጂ እውን ዝፍረድ ኣይኮነን። ስለዚ መስዋእቲ ንመዋእል ዝኸይድ ክዝከር ዘለዎ ሓደ ህያብ ዓንተቦ ዶክተር ብርሃነ ዝዛረብ ነይሩ ብዛዕባ እዚ ናይ ዲደይ፣ ብዛዕባኡ ምዛረቡ ነይሮም። እዚኦም ኣቦሓጎታት እዮም። ኣብኡ ሓደ ዝሰማዕክዎ ሲ ኣብቲ እዋን እቲ ኣይተዘከረን። ጓል ጓሉ ነቲ ኳዓ ሎሚ ትበፅሖ ኣላ። ጓል ጓሉ ጓል ወዳ ጓል anyway ሰከንድ ጀነሬሽን እና ሰርድ ጀነሬሽን ሰበይቲ ዓባይ ሰበይቲ ብዛዕባኡ ትዝክር ነይራ። ንሕና ኢና መጀመርታ ንዝክሮ ዘለና ትብል ነይራ። ከምኡ እዩ ከዓ እቲ መስዋእቲ ዝበሃል። ዝኾነ ንሕና ብዙሕ ምተዛረብኩ ግን ኣይጠዓመንን ዓንተቦ። እዚኣ እየ ክብል ደልየ ሕጂ ስለ ዝኣተኹ የቐንየለይ። ወዲ ረዳ ከዓ እንኳዕ ደሓን መፃኻ። Thank you። የቐንየልና ታደሰ። ያ ግዜ ስለ ዘየፍቅድ እምበር ነፍሲ ወከፍ ሰብ ሰዓታት ክዛረበሉ ዝኽእል ጠብላሕታ ኣለዎ። ስለዚ የቐንየልና ኩላትኩም። I think ዘይተዛረብኩም ሰባት ኣለኹም። ምናልባት ገለ ነገር ክትብሉ እንተኽኢልኩም ፅቡቕ ነይሩ። ብፍላይ ኣጋይሽ ደቂ ኣንስትዮ ከዓ ሓንቲ ሳምራዊት ኣለኺ መስለኒ። ኣነ እውን ኣለኹ ፀሃይቱ። ፀሃይቱ ይቆፅር እየ ዘለኹ እያ። ስለዚ ንኸድጃ ዋላ ካልኣይታ ኢዳ ሓፍ ኣበለ ፅቡቕ ነይሩ ሓንቲ። ኣነ ሓፍ ኣቢለ ነይረ ክልተ ግዜ፣ ግን መንጎ ዘረባ ስለ ዝተጀመረ መሊሰ ኣቋሪፀዮ እምበር ኣነ እውን ንእሽተይ ክብል ደልየ ኣለኹ። ያ ኦኬ፣ ናባኹም። ኦኬ፣ ፈቀደለይ ድዩ? እወ እወ እወ። ስርዓት ስማዕ ኣለኹ። እወ እወ። ኦኬ፣ ሽመይ ፀሃይቱ በሃል፣ ፀሃይቱ ወልደ ጊዮርጊስ። መጀመርያ ንኩልኩም ብሓበራ ሰላምታይ ተቐበሉ። እቲ ጦብላሕታይ ብሓፂሩ ግዜ ከይወሰድኩ፣ ሕጂ ግዜ ከየጥፋእኩ፣ እቲ ጦብላሕታይ ክዛረቦ ዝደለኹ፣ ቁሩብ ክገልፅ ዝደለኹ፣ ናይ ኣብ ከተማ ዝተሰውኡ ስዋኣት ካብ ሜዳ ኣትዮም ፈዳይን ኢሎም ዝሰርሑ ዝነበሩ እሞ ንሕና ከዓ ተሓባበርቲ ኮይንና ኣብ ማእከል ከተማ ስርዓት ኮይንና ንሓቕፎምን ንሕብሕቦምን ዝነበርና ማለት እዩ። ካብ 75 ዓመተ ምህረት፣ 74 መወዳእታ፣ 75 ኣብ ግዜ ደርጊ ማለት እዩ፣ ስጋዕ 79 ምትሕብባር ምስ ተጋደልቲ ተጋድሎ ሓርነት ኤርትራ ምስኣቶም እዩ ነይሩ ስራሐይ ማለት እዩ። እቲ ግዜ እቲ በዓልቲ ሓዳር እየ። ሽዑ ዳርጋ ናይ 2 ዓመት መርዓት እየ ነይረ ማለት እዩ። ናይ 3 ዓመት መርዓት እየ ነይረ ማለት እዩ። ክጅምር ከለኹ ሰለስተ ቆልዑት እውን ነይሮምኒ፣ ህፃናት እዮም ማለት እዩ። እቲ ዘረባ ኣብኡ ከለኹ ሕፅር ሕፅር ከብሎ፣ ክዝክሮም ዝደለኹ ጀጋኑ ስዉኣት፣ ስዉእ ቦኽረፅዮን መሓሪ፣ ኣብ ናይ ከተማ ናይ ስርርዕ እዩ ነይሩ ማለት እዩ። ነዞም ኩሎም ናይ ፈዳይን ካብ ጀብሃ ካብ ሜዳ ኣትዮም ተተቐቢሉ ዝውዝዖም ዝነበረ ናባና ማለት እዩ። ከምኡ እውን ሓትንኡ ዘዕበየቶ ኣዲኡ ከም ኣዲኡ ኮይና ስውእቲ ሃንሱ፣ ብደርጊ ዝተቐተለት ማለት እዩ። ምስ ስዉእ ዓብልሎም፣ እሱ ናይ ፈዳይን እዩ ነይሩ ማለት እዩ። ስዉእ ዳዊት ተጋዳላይ ነይሩ። ካብ ሜዳ ምስ ሕድራይ ፍስሃ ዝኣተወ ማለት እዩ። ክልቲኦም ብሓደ ኣትዮም። ሕድራይ ፍስሃ እኳ ገልፆ እዩ ሓሓሊፉ ኣብ ናይ ናፂ የማነ። ኣነ ግን ሕጂ ናይ ብሓቂ እቲ ጦብላሕታይ ናይ ቦኽረፅዮን መሓሪ እዩ። ምክንያቱ ተዘኪሩ ኣይፈልጥን እዩ። ሕድራይ ቁሩብ ዝዝክሮ እምበር ብካልእ ቆልዓ ሓንቲ ተዘኪሩ ይፈልጥን እዩ። ኣለዉ እውን ከምኡ ዝኣመሰሉ ጀጋኑ ማእከል ከተማ ዝሰርሑ፣ እዚኣቶም እውን ክዝከሩ ዘለዎም እዮም ማለት እየ። ናይ ስዉእ ቦኽረፅዮን መሓሪ እንተ ደኣ ግዜ ንእሽተይ ኣላትኩም ኮይና ንእሽተይ ዕላል ክዕልለኩም ሓሲበ እየ። ተዘይኮይኑ ግን ኣብ ቀፃሊ ኣብ ካልእ ግዜ ክዕልል። ያ፣ ፀገም የለን። ኣሕፅር ኣቢልኪ ቀፅሊ። ኦኬ። ስዉእ ቦኽረፅዮን መሓሪ ሓደ ምሸት ምስ ካልኣዩ ኮይኑ ማለት እዩ፣ ንሜዳ ዝወፀ ክልተ ባኮ ሒዙ ንክወፃ ናብ ገዛይ ከምፀአን እቲ ምሸት ምስ ካልኣዩ ኮይኑ ተበጊሶም ካብ ገዛና እንዳ ሓበሻ ንገዛውትና ማለት እዩ፣ ንምህራም ጭራ። ወሰን ስለ ዝነበረ እቲ ገዛና ማለት እዩ፣ ብዙሕ እዩ ተሰሪሕዎ፣ ብጣዕሚ ብዙሕ እዩ ተሰሪሕዎ። ሕጂ መንጎ ሰዓት 6 ኮሪፎኮ ስለ ዝነበረ ተብተብ ኢሎም ከምፅዎ ክብሉ፣ ከምፅዎ ምስ ተበገሱ እቶም ነጭ ለባስ ብገለ ፀኒሖሞም ማለት እዩ፣ ጠጠው በሉ ምስ በልዎም፣ እተን ባኮታት ብጣዕሚ ኣገዳስቲ ስለ ዝነበራ ጠጠው ክብሉ ኣይከኣሉን ፈፂሞም። ናይ ግድን ክሃድሙ ኣለዎም። ክልቲኦም ባኮታት ተሰኪሞም ናባና ገፆም እናሃደሙ ከለዉ ንምህራም ጭራ እታ ሓንቲ ባኮ ትወድቕ ማለት እዩ። እታ ሓንቲ ባኮ ትወድቕ። እታ ሓንቲ ባኮ መቸም ዝገበሩ ገይሮም ድሕሪ ክንደይ ብፀልማት ኳሕኳሕ ኣብሉኒ፣ ይኸፍቶም። ብጣዕሚ ተሸጊሮም ይኣትዉ ማለት እዩ። ሎም ምሸት ዘጋጠመና ብጣዕሚ ሓደጋ፣ ዓቢ ሓደጋ፣ ዓቢ ሓደጋ ኢና ጌርና ዘለና። ምክንያቱ እታ ሓንቲ ባኮ ወዲቓ ዘላ ክንደይ ስሩዓት ዘለውዋ እያ ዘላ ኣብታ ውሽጢ። ነዚኣ ከመይ ጌርና ነድሕና ሕጂ ዓቢ ሕቶ እዩ ኢሎም በቃ ብጣዕሚ ተሸጊሮም። ፀሃይቱ ይብሉኒ ኣለዉ። ሕጂ ነቦይ ማለት እዩ፣ ብመምህር ደሓና በቃ ብደሓነት እዛ ባኮ እዚኣ ብመምህር ጠፍአት ይብሉኒ ኣለዉ። እዛ ባኮ እዚኣ እንተ ደኣ ዘይወፂኣ ፅባሕ ንግሆ ካብ ፖሊስ ጣብያ ናይ ኣኽርያ በቃ ክንዲ ምንታይ ስሩዓት እዮም ክተሓዙ ማለት እዩ። ስጋዕ ንዕኦም ንኩሎም ነውፅእን ንሕብርን ከዓነይ ብጣዕሚ ከሸግረና እዩ ይብሉኒ ኣለዉ ማለት እዩ። ሕራይ እንታይ ኢኹም ደሊኹም ይብሎም። እንታይ ኢና ክንገብር ማለት እዩ ይብሎም። ፅባሕ ንግሆ ሰዓት 6 ኮብሪኮኮ ምስ ሓለፈ፣ ካብ 6 እስካብ 6 እዩ ነይሩ ኮብሪኮ ምስ ሓለፈ፣ ስድራይ እንተላይ እዮም ምሳይ ዝሰርሑ ነይሮም ማለት እዩ። ምክንያቱ ወሰን ስለ ዝነበረ። እዛ ባኮ እዚኣ ክትወፅእ ኣለዋ፣ ናይ ግድን ንመምህር ክትሕብርዮም ክትክእል ኣለካ፣ ሰዓት 6 ድሕሪ ኮብሪኮኮ ይብሉኒ ማለት እዩ። እሳቶም ኣብ ገዛ ምሳይ ይሓድሩ፣ ይፅበዩኒ። ሰዓት 6 ምስ ሓለፈ ገዛ ይኸይድ ማለት እዩ። ምስ ወላድየይ ይዘራረብ ብዛዕባ እዚ ነገር እዚ። ሕጂ እቲ ናይ ፖሊስ፣ እቲ ናይ ኣቦይ መንፍዓት እንታይ እዩ ነይሩ? ርኽክባት ምስ ናይ ወታደራት ናይ ኢትዮጵያ፣ ናይ ደርግ ማለት እዩ። ካብ ቅድም ጀሚሩ ብግዜ ሃይለ ስላሴ ፅቡቕ ርኽክባት ነይርዎ። በቲ ከዓ ናይ ጀብሃ፣ በቲ ከዓ ናይ ሻዕብያ። ሰለስተ ኣሕዋተይ ኣብ ሻዕብያ፣ ኣነ ኣብ ጀብሃ እየ ነይረ ማለት እዩ። ሕጂ ነዚ ንምድሓን ክብል ብጣዕሚ ፅቡቕ ግደ እዩ ዝፃወት ነይሩ ወላዲ። ሕጂ ይነግሮ ማለት እዩ። ኦኬ በቃ እሞ ንጥላሁን ክረኽቦ ኣለኒ ኢሉ ምስ ወላዲተይ ኮይኑ ናብ ገዝኡ እቲ ንግሆ ይኸዱ ማለት እዩ። ንግሆ ከይዶም ንጥላሁን ስታላ፣ ዓቢ ስታላ ስለ ዝነበረና ፀባ ሒዞም ይኸዱ ማለት እዩ። ኣቦይ ማኪና ሒዙ ይፅበ፣ ነደይ ኣብቲ ካንቸሎ ናይ ጥላሁን ትሰዳ ማለት እዩ። ወተሃደር ነይሮም፣ እንታይ ደሊኺ ይብልዋ። ንሻምበል ጥላሁን እየ ደልየ ትብሎም ማለት እዩ። ሕጂ ኣይፈቀድን ይብልዋ ማለት እዩ። እዋእ፣ እሞ መምህር ንገርዎም መጀመርያ ይብልዎ፣ ትብሎም፣ ይኸዱ፣ ይሕብርዎ፣ ከምዚ ዝኣመሰለ ወይዘሮ ሓርጉ ዝበሃል ኣለዋ ኣብ ኣፍ ደገ ይብልዎም ማለት እዩ። ጥላሁን ይመፅእ ማለት እዩ። ነቦ ነደ ይሪኣ እተው ብላ እንታይ ተረኪቡ ብላ በቃ መምህር ዝፅበዩካ ኣለዉ ከምዝን ከምዝን ኢሎም። ኦኬ ኣሕፅራ እየ ዘለኹ እታ ጉዳይ እምበር ነዋሕ እያ እታ ታሪክ። በቃ ኦኬ ይብል። በቃ ሰዓት 9 ኣብ ከምዚ ቦታ እሞ ንራኸብ ማለት ይብል። ሰዓት 9 ምስ ኣቦይ ይራኸቡ ማለት እዩ። ጥላሁን ብሎ ብኣኻ ጠፋእኩ ብኣኻ ለማዕኩ ሕጂ ብሎ እንታይ ሽግርካ ብሎ ከምዝን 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 ጉዳይ ተረኪቡ ኣሎ። ሕጂ ምስኡ ምስ ጥላሁን ብዙሕ ነገራት ኣቦይ እውን ዝሕግዞ ዝነበረ ነገራት ነይሩ እዩ። እንካን ሃባን እያ እዛ ነገር እዚኣ ሕጂ በቃ እሞ ከመይ ክንገብር ብሎ እንድዒ ሕሰብ እንታይ ክንገብር ኢና። ኣብኣ ከሎ ይድውል ኣብቲ ፖሊስ ጣብያ ማለት እዩ። ከምዚ ከምዚ መሰረት ባኮ ትማሊ ብነጨለባስ ኣትያ ዶ ኣተወትን ይብል ማለት እዩ። እዋ ሓንቲ ባኮ ኣትያ ኣላ ትማሊ ነጨለባስ ክስቶ ክስቶ ከም ዝኣመሰሉ ዝረኸብዋ ኣትያ ኣላ እዎ ነቦ ይነግሮ። እታ ቴሌፎን ዕፅዋ ኣቢሉ እዋ ኣትያ ኣላ ብሎ እሞ ከ ሕጂ ኦኬ ኣነ እታ ማኪና ኣብ ማኪና ክፅዕና እየ ማኪና ፅዒነ ንቁርሲ ንገዛ ክመፅእ እየ ናባኻትኩም ብሎ። ገዛና ኣታዊ ወፃኢ ነይሩ ማለት እዩ ሻምበል ጥላሁን። ንቁርሲ ክመፅእ እየ ይብሎ። ንቁርሲ ክመፅእ ምክትል ናቱ ማለት እዩ። ክልተ ወታደራት ከዓ ኩሉ ግዜ ሓለውቱ ኣለዎ ማለት እዩ። ሕጂ ኣቦይ ንገዛ ከይዱ ነደይ በቃ ቀልጥፉ ቁርሲ ብላ ማለት እዩ። ገዓት ደሎ ገለ ደሎ ኩሉ ተቀራሪቡ ፅርጉዕ ደሎ ኩሉ በቃ ተቀራሪቡ ሰዓት 10 ጥላሁን ነታ ባኮ ፅዒንዋ ይመፅእ። ኣነ ንገዛ ተመሊሰ ንስዉእ ቦክረፅዮን መሓርን ክልተ ሰባት ሕጂ ሽሞም ክጠቕሶም ኣይደለኹን፣ ምናልባሽ ኣይደልዩን ይኾኑ። ሓንቲ ጓል ኣንስተይቲ እያ፣ ሓደ ከዓ ወዲ ተባዕታይ ማለት እዩ። ኣለዉ ብሂወቶም። ንክልቲኦም ይሕብሮም ማለት እዩ። ይመፁ ስዉእ ቦክረፅዮን መሓሪ፣ ክልተ ከዓ እቶም ካልኦት እታ ጓል ኣንስተይትን እቲ ወዲ ተባዕታይን ማለት እዩ። ሰለስቲኦም እቶም ክልተ ናይ ሜዳ እዮም፣ ተጋድሎ ሓርነት ኤርትራ እዮም፣ ፈዳይን እዮም። ስዉእ ቦክረፅዮን መሓሪ ናይ ስርርዕ ናይ ከተማ እዩ ማለት እዩ። ይመፁ ሰለስቴና ኣርባዕቴና ተተሓሒዝና ንገዛና ንመፅእ ማለት እዩ። በቃ ንፅበዮም ንበዓል ጥላሁን። ጥላሁን ይመፅእ ምስ ምክትሉ ንሳሎን ኣትዎ ማለት እዩ። መደብ ሳሎን ኣብ ሳሎን በዓል ቦኽሬ ኣብ ኦፊስ ናይ ኣቦይ ኣትዎ ማለት እዩ። እሳቶም ኣብኣ ይፅበዩ፣ ዓጢቆም እዮም ኩሎም። ምክንያቱ ሓደ ነገር ተተጋጢሙ በቃ ተዋዳኢ ኣብኣ ክትከውን ማለት እዩ። ሕጂ በዓል ጥላሁን ኣትዮም ገዓት ቀረቦም ማለት እዩ። ደሓር ጥላሁን ይብሎ ነቦይ፣ ኦኬ ቅድሚኡ ይብሎ፣ ዝረሳዕክዎ፣ ቅድሚኡ ይብሎ ንጥላሁን ነቦይ፣ ኣነ እታ ማኪና ከፊተ ክገድፋ እየ፣ ምስቲ ምክትለይ ክኣቱ እየ፣ እቶም ክልተ ወተሃደራት ናትካ ስራሕ እያ ትኸውን ብሎ ማለት እዩ። ምክንያቱ ኣይኣትዉ ክኣትዉ ይፍቀዶምን እዩ። ደሓን ንሶም ንዓይ ግደፈለይ ይብሎ ኣቦይ ማለት እዩ። በዓል ጥላሁን ይኣትዉ፣ ገዓት ቀረብ፣ ኣቦይ ይብሎም ሽዑ ዋ እዞም ወታደራት ኣብ ደገ ዘለዉ ከብል እቲ ምክትል ብሎ ብምንም ዓይነት ንሳቶም ክኣትዉ ይፍቀዶምን እዩ፣ ክሕልዉ ኣለዎ። እንዴ ኣብ ገዛ እንዳበላዕካ እንዳሰተኻ እዚ ኩሉ ግዜ ሲ ኣይትኣምንን ኢኻ ማለት ድዩ? ስለምንታይ ወታደራት ኣብኡ ኮፍ ብሉ? እዚ ኩሉ ዝኣክል ገዓት ሲ ክኣትዉ ኣለዎም ናይ ግድን ኢሉ ይግድዶ ማለት እዩ ንዑ ነቲ ምክትል። ሕጂ ሕራይ ይብሎ፣ ሕራይ ይብሎ። ኣቦይ ከይዱ ታድያ ነይ ግቡ እተው ብሎም ማለት እዩ። ንዑ እተው ብሎም ማለት እዩ። እንዲ ኣይፍቀድም ብልዎ ብደገ ኮይኖም ማለት እዩ። ድሕሪኡ ነቲ ምክትል ዝፅውዖ ንዓ እተው በሎም ብሎ። ጥላሁን ባዕሉ መፂኡ ሽዕኡ ንዑ ንዑ እተው፣ እዚ ገዛ ገዛና እዩ ይብልዎ ማለት እዩ። ኣርባዕቲኦም ገዓት ቀረቡ። ኣቦይ ዊስኪ ቀርበሎም፣ ዊስኮም ሰትዩ። ድሕሪኡ ማኪና ከፊተ ክገድፋ እየ፣ ብድሕሪኡ እተን ዘድልኦም ጥራይ የውፅወን ካብ ታባኮ፣ ከኸፍታ እየ ታባኮ ክፍትሻ እየ፣ እተን ምስ ከፊተ ክገድፋ እየ ታባኮ፣ እተን ዘድልይወን ነገራት የውፅእወን፣ ታባኮ ግን ኣብኣ ግደፍዋ። ምክንያቱ ንዓይ ሪስክ ይብል ማለት እዩ እሱ። በዚኣ ንሰማምዑ ማለት እዩ ምስ በዓል ስዉእ ቦኽሪ። በዚኣ ተሰማሚዖም ገዓት ምስ ተቐረበት እቲኣቶም ኣነ ይቐርበሎም እየ ዘለኹ ንዓኣቶም እውን ኣነ ነቶም ኣምሓሩ። ድሕሪ ኣቦይ ምልክት ህበኒ ማለት እዩ። ይኸይድ ንበዓል ቦኽሪ የውፅኡ ብሎም ማለት እዩ። ክልተ ወፂኦም፣ ክልቴና ኣብ ደገ ኣብ ውሽጢ ንተርፍ ማለት እዩ። ኣነን እታ ካልኣይተይን፣ እታ ተጋዳሊት እያ ንሳ ነይራ። ክልቲኦም እዚኦም ይኸዱ ማለት እዩ። ከይዶም ከፊቶም ታባኮ እተን ዘድልዮም ነገራት ኩለን እቶም ስሩዓትን ገንዘብ ነይሩ ኩለን ኣውፅኡ የውፅዎን ማለት እዩ። ኣውፂኦም ይምለሱ፣ ይዕወቱ ማለት እዩ። ተዓዊቶም ሽዕኡ ኣብ ሕሰቦ ኣብ ሓንቲ ገዛ ኣብቲ ተጋደልቲ ኣለዉ፣ ኣብቲ ከዓ ደርጊ ኣለዉ ማለት እዩ። እዚ ስራሕ እዚ ሰሪሑ ቦኽሬ ማለት እዩ። ቦኽሬ ብጣዕሚ ሓያል ሰብ እዩ ነይሩ። ብድሕሪኡ ንዓኣቶም ገዓት ተቕሪብዎም ማለት እዩ። እቲኦም ገዓት በልዑ ኣብ ኦፊስ፣ እቲኦም ከዓ ገዓት በልዑ ኣብ ሳሎን ማለት እዩ። ገዓቶም በሊዖም እቲኦም ወፂኦም ከይዶም ማለት እዩ። እቲኦም ከዓ ስርዓትና ድሒና ወረቃቅቶም ሒዞም ተመሊሶም ማለት እዩ። ሕጂ ስውእ ቦኽሬ ኣብዚኣ ኣይኮነን እታ መስዋእቲ ነይራ፣ እታ መስዋእቲ ብካሊኣ ነይራ። ነዚ ንኸዕልሎ ግን ነዊሕ እዩ ናይ ብሓቂ። ንክወፅእ ምስ ተባህለ እዩ ሓንቲ መዓልቲ ምስ ተረፈቶ ተታሒዙ። ንሕና ግን ሽዕኡ ውፁት ህደሙ ተባሂልና ቀቅድሚኡ ወፂእና ብድርኡ መፂኡ ይሂ ቦኽሬ ተበልክዎ ኖኖ ኣነ ቁሩብ ዝተረፉኒ ኣለዉ እሳቶም ምስ ወዳእኩ እየ ዝወፅእ ኢልኒ። ግን ፅባሕ ምውፅኢ ኣይተርፈንን እዩ ምስ በለና ብድሕሪኡ ንሕና ወፂእና ማለት እዩ። ምስ ወፃእና መንገዲ ግና እዚ ኩሉ ካብ ሽማንጉስ ንመቐርካ፣ ካብ መቐርካ ንሓበላ፣ ካብ ሓበላ ምግራሕ፣ ካብ ምግራሕ ሕመረት ከልወይ፣ ካብ ሕመረት ከልወይ ከሰላ ኣቲና ንሕና ማለት እዩ። ኣብዚ መንገዲ ከለና ቦኽሬ ተኣሲሩ ንሰምዕ ማለት እዩ። ረኺቦሞ፣ ምክንያቱ ተጠቂሙ። ብድሕሪኡ እሱ ተኣሲሩ ማለት እዩ። መቸም ኣየናይ ኣቃጠቐጣ እዩ፣ ኣየናይ እንታይ ዝበሃል እዩ ኣሕሊፉ ማለት ስቅያት ኣሕሊፉ ላዕላይ ቆርበቱ ተቐሊጡ እዩ። ከይተለፋለፈ ንሓደ ስሩዕ ከይጠቆመ ተሰዊኡ እታ እንታይ ዝበሃል ኣብ ሰንበል ማለት እዩ። ገዛ ሓትንኡ ንዒ ውፂ ሃንሱ ንዒ ንኺድ ተበልክዋ ኖኖ ክፀኒሐ ቦኽሪ ሓዲኡ ከይፍለጠ ይወፅእን ኢላትኒ። ንሳ ከማን ተፈሊጣ ማለት እዩ። ምስ ዓብለሎም ሽዑ እዩ ኣትዩ ከዓ እቲ መንእሰይ ወዲ 17 ዓመት እዩ መሽክናይ። ግን ብጣዕሚ ሓያል እዩ ነይሩ። ተኸይባ እታ ገዛ ማለት እዩ። ኣብኣ ከለዉ ቦምብ ፈንጂሮምላ፣ ብዓብለሎም ባዕሉ ቦምብ ፈንጂርላ ማለት እዩ። ብድሕሪኡ ኣውፂኦም ሰዓት 5 ናይ ንግሆ እያ ተኸቢቦም። ሃንሱን ዓብለሎምን ኣብ መንገዲ ፅርግያ ተሰጢሖም ውዒሎም። ከሰላቕቱ ምስ በልኩ እዚ ኩሉ ሰሚዐ እየ ማለት እዩ። እዚኣቶም እንታይ እሞ ክብል ብጣዕሚ ከቢድ እዩ። ስውእ ዳዊት እውን ከምኡ መዓልቲ ሃበና ዓድና ኣቲናስ ነዚታት ንዕለሉ ነዚ ንትርኸሉ መዓልቲ ይሃበና ጥራይ። ካልእ በቃ ሕጂ ግዜ ወሲደ እየ ቁሩብ። ዘለኣለማዊ ዝኽሪ ንስውኣትና። ዓወት ከዓ ሃበና። የቐንየልና ናይ ብሓቂ። ኣብዚኣ ፅናሕ ሱሌማን ኣማን፣ እንታይ መስለኪ እዚኣ መን ክሽምጥ ዝበልክኒ እሞ እዛ ዝበልክያ ዘረባ ሲ ዓባይ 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 ታሪክ እያ። ሕጂ እስኺ ኣለኺ፣ እስኺ ኣለኺ። እቲ ንስኺ ዝነገርክዮ ሰብ ፅባሕ ንግሆ ኣበላሽዩ እዩ ዘቕርበ። ሕጂ ዝበኹ ዝገበሮ እዚ ሲ ብስድራ ሙሉእ ኢኹም ተስፋ ወሲድኩም። ሕጂ ኦፍ ኮርስ ኣብ ጀገ ሲ ገለ ፅሕፈት ዝገብሩ ሰባት ኣለዉ። ነዚ ሲ ዋላ ኣብኡ ከሎ መፅሓፎ ኣብኡ ከሎ እዛ ዝበልክያ ሲ ምስ ገለ ሰባት ኮንኪ ዋላ ኣብ ሰለስተ ኣርባዕተ ገፅ መፅሓፎ። እዚኣ ጥራይ ድያ መሲልካ? ክንደይ ዘለኒ፣ ክንደይ ዘለኒ መስለ። መፅሓፎ ምስ ገለ ሰባት ኮንኪ ዋላ ግድን ኣይኮነን ስነ ፅሑፋዊ ቅርፂ። እወ ወላድየይ ኣበይ ወላድየይ መፅሓፍ ከይፀሓፍኪ ነዚ ኩሉ ታሪኽኪ ከይትሞቲ ኢሉኒ። በቃ እዚኣ ተላቢኒ ከይዱ። እሞ ስለዚ ፕሊስ ኣብቲ ከባቢኺ እንድሕሪ እንተ ደኣ ሰባት ኣልዮም ዋላ ኣብኡ ከሎ ብስዲ ንባብ ይፅሓፍዎ እሞ እቲ ታሪክ ዳሕራይ ክኢሉ ኣቀናቢሮም ከቕርብዎ። ፕሊስ እዛ ዝበልክያ። ምስ ሕድራይ ፍስሃ፣ ሕድራይ ፍስሃ እውን ከምኡ ኢሉኒ ነይሩ። ሕድራይ ፍስሃ እውን ብሓደ ንፅሓፍ ኢሉኒ ነይሩ። ኣለዉ እውን ኣብዚ ካልኦቶም ተጋደልቲ ከምኡ እውን ኢሎምኒ ነይሮም። ግን እንድዒ እቲ ግዜ ኣይኣኸለን ግዲ ኮይኑ እምበር ኣነ ድሌት ኣለኒ መፅሓፍ ክፅሕፍ ወይ ክትርኾ በቃ ዝኩሉ ነገራት። ኣበይ ዓዲ ኢኺ ትነብሪ? ኣብ ጀርመን። ፕሊስ ኣብኡ ገለ ሰባት ደሊኺ እዚኣ ክንገልፅ እያ። ዋላ ኣብኡ ዘለኹም በዓል ኣስፍሃ ገለ እውን ሓግዙዋ በዓል ወደ። ኦኬ፣ ታንክ ዩ። ግን ፕሊስ ዌልካም። ብዝኾነ ፀሓፍ፣ ብስዲ ንባብ ዋላ ፀሓፍ እሞ ክኢላታት ኣፅፋ ተቕርቡ። ታንክ ዩ። ሕጂ ወሳኝ እዩ። ምስ ሕድራይ ኩሉ ግዜ ኣብ ናስ የማነ ይጠቕሱኺ እዮም። ምስኣቶም ተሓባቢ በዓል ከማል ገለመለ መፅሓፍ ፀሓፉ ፅሑፍ ኢና ብሉ ነይሮም። ከይተፃሕፈ ክሕልፍ የብሉ። እወ ሕድራይ እውን ከምኡ እዩ ዝብለኒ ዘሎ ሕጂ ኩሉ ግዜ ከምኡ ይብለኒ። ሕድራይ እውን ገብርኤላ ባህልቢ እውን ከምኡ እያ ትብለኒ። ግን ስጋዕ ሕጂ እንድዒ ተዓወትናሉን። ተዓወቱ፣ ተዓወቱሉ። ታሪክ እዚ። ብሓቂ። ኣብ ዝኾነ ታሪክ። ብሓቂ። ኣጆኺ። የቕንየልና። ናይ ብሓቂ ኣነ እውን ከማ እየ ክብል ደልየ ነይረ። ስለዚ እዚኣ ናትኪ ሓላፍነት እያ። ምክንያቱ እዚ ወለዶ እዚ፣ እዚ ንእሽቶ ወለዶ፣ በዓል ኣነ እውን ዳርጋ ኣብቲ ናፅነት ክእቶ ከሎ ኣናእሽቲ ኢና ነርና። ካባና ንታሕቲ ዘለዉ ሲ እዚ ታሪክ እዚ እዮም ዝደልዩ ዘለዉ። እዚ ታሪክ እዚ ከዓ ንወለዶታት ክነብር ተኮይኑ ሰብ ብሂወት ከሎ እታ ዝፈልጣ ክፅሕፋ ክኽእል ኣለዎ። ብሰብ ድዩ ባዕሉ ድዩ ማለት እዩ። እዚ እኮ ፊልሚ ተሰሪሑ ደቅና፣ ደቂ ደቅና፣ ወለዶታትና ክርእይዎ ዝግባእ እዩ። ሓንቲ ነገር ክሕብረካ። ሕራይ። እዛ ሕጂ ዘዕልላ ዘለኹ መንግስቲ፣ እሶም እዚኦም እንዳ ኢሳያስ፣ ዝሓለፈ ዓመት ኣብቲ ተሰርሓሉ ቦታ እዩ እዚ ታሪክ፣ እዚ ቲያትር እዚ ክስራሕ ዘለዎ ኢሎም ኣየፍቀዱን፣ ኣይሓተቱናን። ነቶም ደቂ ሓወይ እውን ኣይሓተትዎን። ኣሕዋተይ እውን፣ ሓሙሽተ ኣሕዋተይ እውን ስውኣት እዮም። ኣይሓተቱን። ባዕሎም ብኢደ ወነኖም በዓል ናፅነት ኢሎም ኣብኡ ኣብዒሎም ነዛ ናተይ ታሪክ፣ ነዛ ናተይ ምስ ኣቦይ ዝገበርክዋ፣ ምስ በዓል በኩሪ ዝገበርናያ ከም ቲያትር ገይሮም ኣቕሪቦማ። ሕጂ ከዓ ከም እንደገና ከዓነይ ቅድሚ ሰለስተ ኣርባዕተ ሰሙን ከዓ ኣብ ገዛና ከይዶም ከዓ ከም ፊልም ክሰርሕዋ ኢሎም ከዓ እንሀለዉ ጀሚሮም ኣለዉ። ንዓ ነዚኣ። ይገርም እዩ። ነዚኣ ግን ንዓይ ክረኽቡኒ ኢሎም ፈቲኖም፣ ክትራኸበና ኣሎ ኢሎምኒ። ደሓን ግደፍዮ፣ ክራኸብ ኣይደልን እየ ምስ ማንም። ሕጂ ታሪኸይ ከዓ ንባዕለይ ዝሕዞ፣ ታሪኸይ ከዓ ባዕለይ ክትርኾ ምስ ደለኹ እየ ዝትርኾ እምበር ሕጂ ኣነ ኣይህብን። በታ ባዕሎም ጀሚሮማ ዘለዉ፣ ካበይ ኣምፂኦሞ ኣይፈልጥን፣ ግን ጀሚሮሞ ኣለዉ። በቲ ጀሚሮሞ ዘለዉ ይወድእዎ ኢለያ። ግን ዋላ ሓንቲ ዝሓዝዎ የብሎም፣ ፍርቁ ከማን ይሓዝዎ ታሪክ። ስለዚ ፊልም ክሰርሕዎ እሳቶም እውን እናሃለዉ ተቐሪቦም ኣለዉ። ክትወፅእ እያ ሓደ መዓልቲ። ያ፣ ኦኬ፣ ኦኬ። ፃይቱ ምስ በዓል ደጊመ እውን ክብለክ፣ ምስ በዓል ሕድራይ፣ ምስ በዓል ቶም ኩሎም ምስና ተሓባበሩ። ምስኦም ዝቐልጠፈ ግዜ ብፅሑፍ እንተ ምስ ሕድራይ ክራኸብ እየ። ምስ ገብርኤላ እኮ ተራኺበ ኣለኹ፣ ሓቢረያ እየ ኩሉ እዚ ነገራት እዚ እውን። እዛ ናይ ሕጂ ግን ኣይሓበርክዋን፣ እዛ ናይ ፊልም ክሰርሕዋ ሕጂ ገዛና ዳኣትውዎ ድወፅዎ ደለዉ። እቲ ናይ ካልእ ግን ኩላ ሓቢረያ፣ እቲ ፊልም እውን ሰይደላ እያ። ሓንቲ እውን ናይ 2 ሰዓት ትኸውን ሰሪሖም ኣለዉ ኣብቲ ውሽጢ ገዛና። ድላዮም ገብርዎ ኣለዉ እቲ ገዛ መቸም ሕምብስሉ ኣለዉ። ግደፊ ተባሂለ ከምዚ ይኣትዉ ወፁ ኣለዉ። በጃ ክባ ፀሃይቱ ቁሩብ ካብዚ ናይ ብርጌድ ንሓመዱ ስትሕር በሊ ብምንም ዓይነት ኢለዮም። እቲ ገዛ፣ እቲ መሬት ኣብኡ ክፀንሕ እዩ፣ እቲ ገዛ ካብኡ ክፀንሕ እዩ። ኣነ ንከምዚ ኢለ ድሕር ኣይብልን እየ፣ ቃልሰይ ክቕፅል እየ ኢለዮም ኣለኹ። እቲ ዝገብርዎ ከዓ ክንርኢ ኢና። ያ፣ ፀገም የለን። ኦኬ፣ እንታይ ድዩ እቲ ነገር፣ ፀሃይቱ ሓፍተይ፣ ታሪክ ካብ በዓል ታሪክ እንተዘይተረኪቡ ክፅብቕ ስለዘይክእል ፀገም የለን። ልክዕ። መፅሓፍ እዚኣ ብሂወትኪ ከለኺ ፀሓፍዮ። እቲ ሓቂ ከዓ እሱ እዩ። ሶ የቐንየልና ስለቲ ፐርሰናል ናይ ማለትሲ እቲ ሽግር፣ ሰብ ናቱ እዞም ተጋደልቲ፣ ካብ ቀደም ዝነበርኩም ኣቦታትና ኣዴታትና፣ ናትኩም ታሪክ ስለ ዘይካፈልኩምና ወይ ድማ ታሪክ ዝወዓልኩሞ ስለ ዘይነገርኩምና እዩ እዚ ከምዚ ዝኸውን ዘሎ። እቶም ዝሓለፉ ሓሊፎም ኣለዉ። ንስኻትኩም ግን ሓላፍነት ኣለኩም። የቐንየልና። ኣብ ቀፃሊ ከዓ ብሓደ ኣለና። ሰላም ክብለኩም ኣብኡ ከለኹ በቃ። የቐንየልና፣ የቐንየልና። መርሓባ ፀሃይቱ። መርሓባ ኣነ ሓወይ። መርሓባ፣ መርሓባ። ኣማን፣ ሓደ ጋሻ ድሕር ኢሉ ድመፀ ኣሎ። ብርሃነ ረዳ። ብርሃነ ረዳ ኢልካ ፀዋዓዮ እስኪ። እወ፣ I don't know፣ ክፅውዕ ዘይደለኹ ምናልባት። ተዛረብ፣ ከፊቱ ኣሎ ማይክ። እንድሕር፣ ያ፣ ክዛረብ ምናልባት ዘይደለየ ከይከውን ይቕሬታ። እንድሕር ደልዩ ፅቡቕ። ዶክተር ብርሃነ ይባል። ብርሃነ ረዳ ሕጂ ከፊቱ ኣሎ። ኦኬ። ስማዕ ኣሎ ዶ? Go ahead. ኦኬ፣ መስማዕ ኣለኹ ዶ? እወ በሉኒ እሞ ድሓር ከዓ እወ፣ እወ። ኣነስ ደንጉየ መፅየ። ናይ ስውኣት መዓልቲ እዩ ዝብል ፅሑፍ ርኤ። እስከ እንታይ ክንሰምዕ እምበር ኢለ መፅየ እምበር ተዳልየ እኳ ኣይመፃኹን። ግን ብዛዕባ ስውኣት ዘለና መብዛሕትኡ ግዜ፣ ኩሉ ግዜ እቲ ብረት ሒዝና ንቃለሶ፣ ገሊኦም ብፆትና ክስውኡ ከለዉ፣ ገሊኦም ክውግኡ ከለዉ እንሪኦ ኩሉ ግዜ ኢና ንዝክር። ግን መስዋእቲ ሕብረተሰብ ኤርትራ ትማሊ ብረት ምስ ሓዝና ኣይኮነን ጀሚሩ። ብረት ክንሕዝ ከለና መስዋእቲ ከም ዘሎ ብዝያዳ ኣስተውዒልና ዝኣተናዮ ከም ምዃኑ መጠን ብዙሓት ብፆትና ተሰዊኦም እዮም። ካብቲ ዝጅምር ከማን ባዕሉ እቲ ብረት ሓምድ እድሪስ ዓዋተ ካብኡ ጀሚርና ክንመፅእ ንኽእል ኢና። እቲ ስርሒታት ባዕዳውያን ገዛእቲ ዝገበርናዮ እሱ መቐፀልታ ናይቲ መስዋእትታት ቅድሚኡ ዝነበረ ደኣ እምበር ሓድሽ መስዋእቲ ኣይኮነን። ክንዝክር ተደኣ ኮይንና ግን ካብ መጀመርያ ኣትሒዝና ካብ ዓብደልቃድር ከቢረ ጀሚርና ኢና ክንቅፅል ዘለና ማለት እዩ። እዚ ኣብቲ ኮይና ኣቤት? ወይ ቀፅል ዶ? ቀፅል። ተስፋ ተዛሪቡ ነይሩ። ስለዚ ክንጅምር ከለና ካብቲ ቀዳማይ ስዉእ ዓብደልቃድር ከቢረ ካብኡ ጀሚርና ድሓር ብድሕሪኡ ዝተሰውኡና ብፆት እንተ በቶም ናይ ኣሸበርቲ ናይ ኢትዮጵያ ሸፋቱ ዝተገብረ እንተ ብቶም ኣብ ቤት ማእሰርትታት ዝቕተሉ ዝነበሩ ቅድሚ ብረታዊ ቃልሲ ማለት እዩ። እንተ ገሊኦም ንጭቃታት ዓዲ ዝቕተልዎ ዝነበሩ ወይ ኣመሓደርቲ ዝቕተልዎ ዝነበሩ ብሓደ ናትና ግን ኣነ ኣብነት ተቓላሳይ ተጋዳላይ ነይረ እየ። ተጋዳላይ ጥራሕ ኣብ ከተማ ምሰርሕ ነይረ እየ። ብዙሓት ብፆተይ ምሳይ ተሰዊኦም እዮም። ብዙሕ ስርሒታት ተኻይዱ እዩ። ንሱ ክዝክር ጥራሕ ኣይደልን። ክዝክር ተደኣ ኮይነ ብዛዕባ ስውኣትና ኩሉ ግዜ ታሪኽና ካብ መጀመርያ ኣትሒዝና ክንሪኦ ክንዝክሮ ይግባእ እዩ። ክብሪ ነቶም ካብ መጀመርያ ኣትሒዞም ክሳዕ ሕጂ ክሳዕ ሎሚ ዝስውኡ ዘለዉ ኤርትራውያን ክብሪ ናታቶም ይኹን እየ ክብለኩም ዝደሊ። የቐንየለይ ተዛረብ ዓዲምኩምኒ። እዛ እያ ክዛረብ ዝኽእል ካልእ ክቕፅሎ ኣይክእልን እየ። መርሲ። ፅቡቕ ፅቡቕ። ደሓን ብርሃነ ግርም ጀሚርካ። ያ ኣማን። ዶክተር ብርሃነ ቀፅሉ። ኣማን ወፂኡ ፀኒሑ ሕጂ ምለስ ኣሎ መስለኒ። ሰላም ሰላም ሙክታር። ሄሎ። ሄሎ። ቀፅል ቀፅል ኣማን፣ ጠፊእካ ፀኒሕካ። ወፂአ እንዴ ፀኒሐ ጠቕላላ? ውፅእ ኢልካ ፀኒሕካ ወ ኣማን፣ ደሓን ወዲእካ ዲኻ? ኦኬ፣ ወፂአ ፀኒሐ እያ። ኦኬ ኦኬ። እሞ ኢዱ ሓፍ ዘበለ ሰብ ተልዩ ወይ ከዓ ብድምፂ ክኣቱ ዝደሊ ፕሊስ። እንተዘይ ኮይኑ እንተወዳእና ፀገም የብሉን መስለኒ። ሕራይ ኣማን፣ ፅቡቕ ፅቡቕ ኣምሲና። ሃብታም ሃብታም ጦብላሕታ ካብ ብዙሓት ሰሚዕና። ኣጋይሽ ኮንኩም ዝመፃኹም ክብሪ ይሃብኩም፣ ነዚ ክቡር መዓልቲ እዚ ዘማዕረኩም የቐንየልና። ከምዚ ተደጋጊሙ ዝተባህለ መስዋእቲ ክቡር እዩ። ብክብሪ ከዓ እዩ ክትሓዝ ዘለዎ። ግን መላገፂ ይጥቀመሉ ኣሎ እዚ ዘሎ ስርዓት። መን እዩ ታደሰ ድዩ ዝበሎ ከቢድ ዘረባ? ብመስዋእቲ ስልጣኖም ሒዞም ይቕፅሉ ኣለዉ። እዚ እቲ ከሕዝነና ዝግብኦ። ብግደ ሓቂ ነዚ ስልጣን ከገልግሉ ብግርህ ንሃገር ዘገልግሉ እንዳመሰሎም ዝተወሰውኡ ብዙሓት እንዲዮም። ኣብ ኮንጎ ከይዶም ዝተሰውኡ፣ ኣብ ሶማልያ ከይዶም ዝተሰውኡ ስዋኣት እዮም እዚኣቶም እውን። መሲልዎም መሻክን መናእሰይ እዮም። ንሃገር ዘገልግሉ መሲልዎም፣ ንስርዓት ዘገልገሉ ይመሰሎም እዩ፣ ግን ስዋኣት እዮም። እዚኣቶም ንኩሎም ብኤርትራውነቶም ንኤርትራ ኢሎም ዝተቃለሱ ዝተሰውኡ ስዋኣት እዮም። ኣብ ሓደ ጉዳይ ናይ ስደተኛታት ይሳተፍ እየ ኣነ። ኣብ ከሰላ ሱዳን ስንኩላን ኤርትራውያን ኣለዉ። ናይ ጀብሃ ዝነበሩ ስንኩላን ሕጂ እኳ ገሊኦም ዓብዮም ዝሓለፉ እውን ኣለዉ። እዚኣቶም ጀጋኑ፣ እዞም ጀጋኑ እዚኣቶም ብሃገር ክጥወሩ እዩ ዝግብኦም ነይሩ ከምቲ ሕጊ። ሃገር ዝረስዓቶም ጀጋኑ ብገለ ኣሕዋትና ኣሓትና ወፃኢ ዘለዉ እንዳተሓገዙ እዮም ዝነብሩ፣ ህይወቶም ዝመርሑ። ሕጂ እኳ መብዛሕትኦም ሓሊፎም እዮም። እቶም ዝተረፉ ግና ሓገዝ ኣድልዮም። እዚ ስርዓት እዚ ንህላውነኡ ጥራሕ እዩ ዝሰርሕ እምበር ሓልዮት ናይ ህዝቢ፣ መሸቀጢ ንተጋደልቲ ዝጥቀም ስርዓት እዩ ዘለና። ስለዚስ ከምዚ ኩልኩም ዝበልኩሞ ኣሎ ኣጆና፣ እቲ ዝሓለፈ መስዋእቲ ከም መበረታትዒ ንጥቀመሉ፣ ስውኣትና ይረስዑ። ከምዚ ዝተባህለ ከዓ፣ ዘለኩም ታሪክ ሓደ ፀሓፋይ እንታይ ኢሉስ፣ ምፅሓፍ እኮ ቀሊል እዩ። Once upon a time ሓደ ግዜ ኢልካ እንድሕር ጀሚርካያ ባዕላ እያ ትቕፅል። ስለዚ ኣጆኺ ፀሃይ ሓብተይ፣ ንስኺ እውን ሃብታም ዘለኩ ተመክሮ፣ ኣብ ፅሑፍ ኣስፍርዮ ኣጆኺ። ገብረ ብርሃን ሓወይ፣ ኣለኒ ድሌት እውን ብፅሑፍ ክሰዶም እውን ድሌት ኣለኒ፣ ግን ነዊሕ እንዳኾነ እዩ እሞ ከይነውሕ ኢለ እየ ገዲፈዮ እምበር። ደሓን ኣብ ከምኡ ክእለት ዘለዎም እውን ቁሩብ የሕፅር ዘብልሉ ኩነታት እንተድዩ፣ ያ፣ ደሓን ዝከኣለና ክንተሓባበር ንኽእል ኢና ገሌና እውን። ስለዚ ደሓን ኣብ ሓደ ኣለና ፀሃይ ሓብተይ። ኦኬ፣ ኦኬ፣ ቴንክ ዩ ብርሃን ሓወይ። ፅቡቅ እሞ፣ ካብ ገዛና ናይ መወዳእታ ቃል ዝህልዎ ተዘየልዩ፣ ክንውድእ ዶ? ኣማን እንድሕር ኣሎ እንድሕር ግጥሚ ኣለኒ ገለ ብል ነይሩ። ኣማን ሕራይ፣ ሕራይ። እታ ግጥሚ ትቕረበልና ኣማን ሓወይ፣ ሕራይ። ሙኽታር ደሓን ንግደፋ፣ ምክንያቱ ንውሕ ኢላ እያ። ስለዚ ደሓን ፀገም የለን። ነዋሕ እያ፣ 12 ደቂቃ እያ፣ ነዋሕ እያ። እዋ። እዋ፣ ገዲፈ ኣለኹ። ሕራይ በል፣ ከይንርስዓኻ ካልእ፣ ሕጂ ካልኣይ መዓልቲ ኢና ንወንዝፋ ዘለና ኣማን። ኖ፣ ኖ፣ ፀገም የለን፣ ፀገም የለን። ደሓን ንወዲ ዶክተር ብርሃነ፣ I think፣ የለን ሰብ። ዶክተር ብርሃነ እያ ዓፀውልና። ሕራይ እሞ ደይ ከምቲ ዝበልክዎ እየ ክደግም። ፅቡቅ ምሸት ኢና ኣምሲና፣ ኩልኩም ክብረት ይሃብኩም። የቐንየልና። ከምቲ ንሓውና መን እዩ ዝወፀ ዝበልናዮ እውን ኣብ ቀፃሊ ኣኼባታትና ከዓ ተሳተፉ፣ ሕበሩና። ዕላማና ንምንቕቓሕ ብዙሕ ኣኼባታት ኢና ጌርና ክሳብ ሕጂ። ድሕሪ ሕጂ እውን መደብ ኣለና። ስለዚ ብቲ መደባትና ተሳተፉ። ክብረት ይሃብኩም። ብሩኽ መዓልቲ፣ ብሩኽ ምሸት ይግበረልና ንኩሉና። ይቐኒየልና። ኣሕቢሩ። ጥዑም ምሸት።